ናይ መንግሥቱ ወንጌል ብትብዓት ግን ሰብኽ ልብ ደግ ሰባት ንአምላክን ማርኽ ቃሉ ግን ምስገ ሪውፅውዓና ሰለመ ስም ፈሪህና ዓይን ቀብሮን ምኽሊትና እግዚአብሔር ምስግን ሰናይ ዜና ብምበርብሩ ምስጋና ሊጸሩለት መሐና እግዚአብሔር ዜግና ፍር ምስጋና ይሁን። ካህናት ኣብ መንጎና ዘለውና ይመስለንን እግዚአብሔር ኣምላኽ ፍቓድ ዲያቆን ፋኒኤል ጸሎት ክትገብረልና ንሽ ንባብ ከንብብ ሞ ስኻ ጸሎት ክትገብረልና ሽዑ ምዕራፍ ሰለስተ ናይ ትንቢት ዮናስ ከምዚ ይብል፣ እዚ ወረ እዚ ናብ ንጉስ ነነዌ ይበፅሐ ንሱ ድማ ካብ ዝፋኑ ተንስኡ ልብሲ መንግስቱ ቀንጠጠ፣ ወጮ ተኸዲኑ ኣብ ሓምኩሽ ተቐመጠ። ኣብ ህዝቢ ነነዌ ከዓ ኣዋጅ ኣወጀ፣ እዚ ዝስዕብ ትእዛዝ ንጉስ መኳንንቱን እዩ፣ ሰብ ወይ እንስሳ ገለ ነገር ኣይጣዕሙ፣ መጓሰ ከብቲ ኮነ መጓሰ ኣባጌ ገለ እኳ ኣይጣዕም፣ ኣይውፈራ፣ ማይ እውን ኣይስተያ፣ ሰብን እንስሳን ወጮ ይከደን፣ ዓው ኢሎም ድማ ናብ ኣምላኽ ይማህለሉ። ነፍሲ ወከፍ ከዓ ካብ እኩይ መንገዱ ካብ ክፉእ ግብሩን ይመለስ፣ ምናልባሽ ኣምላኽ ሓሳቡ ይልውጥን ካብ ግሁር ቅጥዑ ይምለስን ይኸውን፣ ንሕና ከዓ ካብ ኩሉ ጥፋኣትና ንድሕን ንኸውን። በለ ኣምላኽ ከዓ ካብ እኩይ ግብሮም ማለት ካብ ክፉእ መንገዶም ከም ዝተመልሱ ረኣየ፣ ስለዚ ሓሳቡ ለወጠ። ከምቲ እተዛረቦ ተዛሪብዎ ዝነበረ ከዓ ኣይቀፅ። ኣሜን። ኮምፓኒ ድሓወይ ኣምላኽ ንሳሓቱ ይበታሉ። ኣብ መስመር ኣለሃሎ ራይ ዝሰማ ይሰማዓኒ የለ ዝመስለኒ ክሳብ ድዳለው ነፀሮት ክጅምረ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ወኩሉ ትሕዝ እግዚኣብሔር ኣምላኽና ነመስግነካ ኣለና ነዛ ሰዓት እዚኣ ስለዝሃብካና ስለዝባራኽካና ዝሓለኻና ነመስግነካ ኣለና እግዚኣብሔር ኣምላኽ። እዛ ካልኣይቲ መዓልቲ ሒዝና ዘለና ናይ ፅሑፍ ናይ ምስሓ ናይ ምምላስ ግዜ እግዚኣብሔር ኣቦ ከምቲ ናይ ህዝቢ ነነዌ ምምላስ ዝገበርካሎም መዓትካ ዝቑረርካሎም እቲ ኣብ ልዕሊ ህዝብናን ኣብ ልዕሊናን ዘሎ መዓትካ ተቑርሮ ንሃገርናን ንኸባቢናን ንህዝብና ኩሉ ዓለም ዘሎ ሰላም ክትገብረሉ ዕርቂ ክትገብረሉ ንልምነካ እግዚኣብሔር ኣምላኽ። ስለዛ ግዜ እዚኣ ተመስገን። ከምዚ ኢልና ብስምካ ክንቀብ ዝገበርካ ንስኻ ኢኻሞ ተመስገን። ብዝተረፈ ሰዓታት ድማ ንስኻ ክትባርኮ ንስኻ ክትሓልፎ ኩሉ ነገርና ንዓኻ ንህብ ኣለና። ብስም ሓደ ወድኻ ብኢየሱስ ክርስቶስ ከምዚ ኢልና ንልምነካ። ኣብ ሰማያት ክነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፍቓድካ ከምቲ ኣብ ሰማይ ከምኡ ናብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓሪርና ኣሎም በደልና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ይተእትወና፣ መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ሰላም ስድራ እግዚኣብሄር ከመይ ተነኩም? ዲያቆን ፋኒኤል ሓወይ እንዳሕር ኣሊኻ ምልክት ዝበለለይ ዲያቆን ተስፋይ ከዓ ኣለኹም ዶ መስመር ግን ሓፈይ ድምፆም ምናልባሽ ሰዓትዮን ከይከውን ቸክ ትገብርለ ባውላሓወይ ፋኒኤል ሰናይ ፋኒኤል ሓወይ እያ ድምፅኻ ኣብይ ንፀኒሑ እንቋዳሓ ንመፃኻ ያ እግዚኣብሔር ኣምላኽ መስገን። ዲያቆን ተስፋይ እንድሕር ኣለኻ ድምፅኻ ትበኒ ሞ ክንጅምር መደብ ነው።
ዲያቆን ተስፋዬ። ሰላም ስማዕ ኣለኹ። እወ ሕጂ መፂኻ ኣለኻ ዲያቆን። ኣይ መፀንፀን እዩ መፂኻ ኣለኻ። እንኳዕ ደሓን መፃኻ፣ እንኳዕ ደሓን መፃኹም። እንኳዕ ደሓን ፀ እግዚኣብሔር ይመስገን፣ እግዚኣብሔር ይመስገን። ኣራይ ስድራ እግዚኣብሔር እዚ ብመዓልቲ ሒዝናዮ ዘለና መደብ ብምሉእ ልብኹም ናባይ ተመለሱ ልብል ካብ እዮብ 2:12 ዘሎ ሓይለ ቃል መሪሕ ጥቕሲ ዝገበረ መደብ ብምክንያት ፆም ነነዌ ንሕና ገለ ነገር ክንምሃር ክነሰምትን ዝብል ሓሳብ ትማሊ ጀሚሩ ብኣዘማምር ኣመፃፅኣቲ ፆምን ኣብ ቅዱስ ቤተክርስትያን ከመይ ኢልኣትዩ ብዝያዳ ከዓ ዳሃሳስ ናይ መፅሓፍ ዮናስ ጌርና ነርና ከም እግዚኣብሔር ኣምላኽ ዋድካ ሎም መዓልቲ ካልኣይ ክፋል ናይቲ መደብ እቲ ምስ ዲያቆናት ኣሕዋትና ፋኑኤልን ተስፋይን ካብ ሃገረ ሽወደን ክንቀፅል ኢና ማለት እዩ። እግዚኣብሔር ኣምላኽ ዋድ ዲያቆን ተስፋይ ሓወይ ብኣኻ ክጅምር እሞ ይሕቶ ፆሙን ጥቕሙን እንታይ እዩ ክትገልፀልና? ይስማዕ ኣለኹ። እወ ዲያቆን ሓወይ ይስማዕ ኣለኻ። ሕጂ ድምፂ ኣበይ ካሎ? እሺ፣ እግዚኣብሔር ዝተመስገነ ይኹን። ስም ኣቦን ወድን መንፈስ ቅዱስን ሓደ ኣምላኽ ስም ኣሜን። ጾም ማለት ቃል በቓሉ ክንሪኦ ከለና ኣፍካ ምዕፃው ወይ ከብድኻ ከዓ ምግታእ ማለት እዩ። ካብ ዝብላዕ ይኹን ካብ ዝስተ ንክብሪ ኣምላኽ ኢልካ ካብ ዝመደብካዮ ግዜ ካብ ምግብን ካብ መስተን ምፍላይ ወይ ከዓ ምክልካል ቃል በቓሉ ጾም ኢልና ንፅውዖ። እቲ ጥቕሙ ከዓ እንታይ እዩ እንተዳ ኢልና እቲ ዝዓበየ ናይ ጾም ጠቕሚ ጾም በረኸት እግዚኣብሔር እዩ። ካብ እግዚኣብሔር ዝተዋህበና ጸጋ እዩ። እቲ ጥቕሙ ከዓ እንታይ እዩ እንተዳ ኢልና ናብ እግዚኣብሔር ምምላስ እዩ። ገጽ እግዚኣብሔር ምድላይ፣ ኣብ ቅድሚ እግዚኣብሔር ከዓ ርእስኻ ምውራድ፣ ባዶ ምዃንካ ኣብ ቅድሚ እግዚኣብሔር ብተግባር ምርኣይ እዩ። እቲ ጥቕሙ እንታይ እዩ እንተዳ ኢልና ኣብ ትንቢተ ኢሳያስ ምዕራፍ 58 ኢሳያስ ነቢይ እግዚኣብሔር ናይ ጾም ጥቕሚ ክዛረብ ከሎ እንታይ ኢሉ ዝዛረብ ከንብቦ እየ። እቲ ኣነ ዝፈትዎ ጾም እዩ ዝብል እግዚኣብሔር፣ ንምእሳር እከይ ምፍታሕ፣ ንማእሰርቲ ርዑት ከዓ ምዝላእ፣ ንጥቋዓት ምውፃእ ሓራ፣ ኣርዑት ዘበለ ኩሉ እውን ምስባር ዶ ኣይኮነን። እንጌረኻ ንጹሚ ክትመቅል፣ ነቶም እተሰዱ ደኻታት ከዓ ናብ ቤትካ ክትእቱ፣ ዕሩቕ እንተረኣኻ ክትከድኖ፣ ካብ ስጋኻ እውን ከይተሓብእ ዶ ኣይኮነን። እዚ እቲ ጽቡቕ ጾም እዩ። ናይዚ ጥቕሚ ከዓ እንታይ እንተዳ ኢልና ኣብ ቅድሚ እግዚኣብሔር ብርሃንካ ከም ወጋሕታ ይኸውን። ምሕዋይካ ኩሉ ግዜ ኣብ ቅድሚ እግዚኣብሔር ቅልጡፍ ይኸውን። ጽድቅኻ ቅድሜኻ ይኸይድ። ክብሪ እግዚኣብሔር ደጀንካ ይኸውን። ክትጽውዕ ከለኻ ከዓ እግዚኣብሔር ይሰምዓካ እሞ ይምልሰልካ፣ እኒኹ ከዓ ይብለካ። ስለዚ ናይ ጾም ጥቕሚ እንታይ እዩ እንተረኣኢልካ ንዓይኒ ተስፋይ እንተረአ ሓቲትካኒ ዲያቆን ሓወይ ከምቲ ቓል ኣምላኽ ዝብሎ ብ
እቲ እግዚኣብሔር ዝፈትዎ ጾም እንተደኣ ጽምካ እቲ ናቱ ጥቕሚ ብርሃንካ ከም ወጋሕታ ኮይኑ ኣብ ሂወትካ ይወፅእ፣ ምሕዋይካ ከዓ ቐልጢፉ ይበቁል፣ ፈውሲ ይኾነልካ፣ ምንጋፍ ይኾነልካ፣ ጽድቅኻ ከዓ ቅድሜኻ ይኸይድ። እግዚኣብሔር ከዓ ኣብ ሂወትካ ደጀንካ ይኸውን። እግዚኣብሔር ይመስገን። ስለዚ እቲ ከም ፍቓድ ኣምላኽ ዝኾነ ጾም ኣብ ሂወትና እዚ ጥቕሚ ኣለዎ ማለት እዩ። ዲያቆን ሓወይ ኣምላኽ ይባረካ። ዲያቆን ሓወይ፣ ዲያቆን ተስፋ ሓወይ፣ እግዚኣብሔር ይመስገን። ዲያቆን ፋኒል ሓወይ፣ ኣብዛ ርእሲ ጾም ጥቕሙ እንታይ እዩ፣ ጥቕሚ ጾም እንታይ እዩ ምስ ጾም ነነዌ ኣተሓሕዛ ኣቢልካ ትገልፀልና እናርቂኢልካ እንታይ ብዩ ኣለካ? እሺ ስማዕ ኣለኹ ደ እዎ ዲያቆን ሓወይ ቀፅል። እግዚኣብሔር ይመስገን ስለዛ መዓልቲ እዚኣ። እቶም ሰላም ዘይብልናኩም ሰላም ኣምላኽ ምስኩም ይኹን። እግዚኣብሄር በዚ ኣርእስቲ ዝኾነ ዝዘራረብ ስለዝፈቐደ ይኽበር ይመስገን። ካብ መፅሓፍ ቅዱስ ክብገስ ሞ ካብኡ ፆምን ናይ ፆም ጥቕሚ ንእሽተይ ኣብታ ናይ ዲያቆን ተስፋይ ሓወይ ክውስኸ ኣብ ትንቢተ ኣብ መፅሓፍ እዝራ ምዕራፍ 8 ፍቕድ 21 ዘሎ ሓይል ቃል ከምዚ ይብል ከንብበ፣ ኣነ ድማ ኣብ ቅድሚ እግዚኣብሄር ኣምላኽና ርእስና ከነትሕት ንዓናን ንህፃናትናን ንኩሉ ጥሪትናን ኣብ ኩሉ ጉዕዘና ምእንቲ ክሕልወና ክንልምን ኢለ ኣብ ሩዋ ኣህዋ ፆም ኣወጅኩ ይብል እዝራ እዩ። ምስቶም ካብ ምርኮ ዝተመልሱ ህፃናትን ዓበይትን ከብትን ኩሎም እስራኤላውያን ዝገበሮ ወይ እውን ዝኣወጀ ፆም እቲ ፆም ትጥቕሙ ዝብለ ዘሎ ርእስኻ ከተትሕት ካብ ኣምላኽ ድማ ንመገድኻ ዝኸውን መምርሒ ንሂወትካ ዝኸውን መምርሒ ከምኡን ዝዓበየ ንህፃናትን ንዓበይትን ዝኸውን ካብ እግዚኣብሄር ዝኸውን ነገር ንክትረክብ ኢልካ ትፀመ ፆም። ስለዚ ጥቕሙ ርእስኻ ከተትሕት ኣብ ቅድሚ ኣምላኽ ባዶ ምዃንካ ክትእመን ከምኡ ድማ መምርሒ ካብ እግዚኣብሄር ክትቀበል እዚ ተቐዳማይ እዩ። እቲ ካልኣይ መንገዲ ናይ ፆም ጥቕሚ ምስ ኣምላኽ መንፈሳዊ ርክብ ንክህልወካ ወይ ድማ ናብቲ መንፈሳዊ ከረን ኣምላኽ ንክድይብ ዝሕግዝ እዩ። እዚ ካብ ቀዳማይ ነገስ ምዕራፍ 19 ፍቅዲ 8 ዘሎ ናይ ኤልያስ ጉዕዞ ንርድኦ ንክእል ኢና። ኤልያስ በቲ ጉዕዞ ምስ ደኸመት መልኣኽ ብላዕ ከም ዝበሎ ብድሕሪኡ ምስ በልዐ ድማ ንርባዓ መዓልቲ ዝኣክል ክሳዕቲ እምባ ዝድይብ ከም ዝተጓዓዘ ኣብቲ ቃል ተፃሒፉ ኣሎ። ስለዚ ምስ ኣምላኽ ዘለና ናብቲ ናይ በረኸት እምባ ናብቲ እግዚኣብሄር ዝግለፀሉ እምባ ናብቲ ናይ በረኸት ክረን ክንድይብ እዚ ፆም ክሕግዘና ይኽእል እዩ። ሳልሳይ መንገዲ ድማ ኣፅዋር ኣጋንንቲ ከነምክን ወይ ከዓ ከምዘይሰርሕ ክንገብሮ ሓደ ፆር ናይ ኣጋኔን ከነጥፍእ ብፆም ክጠቕመና ይኽእል እዩ። ካብዚ መወከስ ንወስድ እውን ኣብ ቀዳማይ ሳሙኤል ምዕራፍ 7 ፍቅድ 4 ዘሎ እስራኤላውያን ምስ ኣማሊቃውያን ዝገበርዎ ውግእ ብዓወት እስራኤል ክዛዘም ዝኽኣለ ውፅኢት ናይ ፆምን ውፅኢት ናይ ጸሎትን። ስለዚ እዚ ብሳለሳይ መንገዲ ፆም ኣጋንንቲ ኣፅዋሮም ስርሒታቶም ውዲቶም ከነምክነሉ ንኽእል መስርሕ እዩ። ነዚ ቅዱስ ባስልዮስ ዘቂሳርያ ካብቶም ኣቦታት ናይ ቤተ ክርስቲያን ኢልዎ ዘሎ ፆርሲ ኣብቲ ብዛዕባ ፆም ዝብል ትምህርቲ ዝመሃሮ ፆምሲ ሓደ ካብቲ ንሰራዊት ኣጋንንቲ እነምክነሉ መስርሕ ኢልዎ ኣሎ። ስለዚ ኣብ ውሽጥና ዘለው ምውጋድ ዝኣበዩና ነገራት ኮኑ ስራሕና ዝመፁ ናብ ትምህርትና ዝተፈላለየ ዓይነት ዝመፁና ዝተሓላለኹ ነገራት ብመገዲ ፆም ጌርና ክነወግዶም ከም ንኽእል መፅሓፍ ቅዱስ ይዛረብ እዩ። ጎይታ እውን ብዓብዩ ነቲ ጋኔን ሒዝዎ ኣብ ማርቆስ ወንጌል 9:14 ዘንፈጥጥ ዝነበረ ዝወደቐ ሃዋርያት ገሲፆሞ ምውፃእ ዝኣበዮም መጨረሻ ዝበሎም እንተነይሩ ከምዚ ዓይነት መንፈስ ብፆምን ብፀሎትን እዩ ዝወፅእ ኢልዎም ኣሎ። ስለዚ ኣጠቓልል ከብለን
ጥቕሚ ጾም ሓደ ርእስኻ ከተትሕዝ ካብ ኣምላኽ መንገዲ ንመምርሒ ናይ ኣምላኽ ክወሃበካ ይጠቕመካ። ካልኣይ ናብቲ ኸረን ኣምላኽ ወይ ከዓ ናብቲ ናይ ኣምላኽ መንፈሳዊ ኣምላኽ ዝዓለሞ ዕላማ ወይ ከዓ ኣጀንዳ ናብኡ ክትበፅሕ ክትጓዓዝ ይሕግዘካ። ሳልሳይ ድማ ኣንጻር ኣጋንንቲ ክትስለፍ ኣፅዋራቶም ከተምክኖ እዚ ጾም ክጠቕመና ይኽእል እዩ። ምስ ናይ ነቢዩናስ ነተኣሳስሮ ድማ ናይ ነነዌ ምምላስ እዩ። ኣብ ናይ ነቢዩናስ ምናልባት ተገሊፁ ክኸውን ይኽእል እዩ ዝተፈላለየ ግዜ፣ ግን ካብቲ ታሪክ ናይ ዮናስ እንምሃሮ ናይ ነነዌ ምምላስ ናብ ገጽ እግዚኣብሄር ምድላይ ካብ ንእሽተይ ክሳዓቢ ከብቲ ኹን ኩሉ ኣብ ቅድሚ ኣምላኽ ምስ ተመልሰ እግዚኣብሄር ማዕርኽን ድዝ እዩ ተጣዒሱ። ኣምላኽ ባህርኡ ዝለዋወጥ ኮይኑ ዘይኮነስ ናይ ነነዌ ንስሓ፣ ናይ ነነዌ ምምላስ፣ ናይ ነነዌ ጾም ንእግዚኣብሄር ከም ዝጠዓስ ስለ ዝገበሮ እዩ ምሕረት ኣብ ልዕሊ ነነዌ ገይሩ። ስለዚ ጾም ናብ እግዚኣብሄር እንምልሰሉ እውን ምስ እግዚኣብሄር ገጽ እግዚኣብሄር እንደልየሉ ናብ እግዚኣብሄር ምሕረት ዘውህበና ሓይሊ ዘለዎ እዩ ክብል ይፈቱ። ምናልባት እዚ ኢለ መደበይ ክሳይ ክገብር ሕራይ ዲያቆን ፋኒል ሓወይ ኣምላኽ ባርኽካ፣ ብጣዕሚ ደስ ድብል ኣገላልፃ እግዚኣብሔር መስገን። ከም ዝበልካዮ ናይ ነቢየናስ ታሪክ እናተመሊስና ኣብቲ ኣፅዋም እቲ ምምላስ እዩ እቲ ቀንዲ ጎሊሑ ድረአ ኣብቲ መፅሓፍ። ካብቲ ቀድም ኣቢሎ እውን ደንበብኩ ኣብ ፍቕድ 10 ናይቲ ሳልሳይ ምዕራፍ ናይ መፅሓፍ ዮናስ ደሎ ኣምላኽ ከዓ ካብኡ እኩይ ግብሮም ማለት ካብ ክፉእ መጋብሮም ከም ዝተመልሱ ምስ ረአየ ንሓሳቡ ስለወጠ ይብል ወይ ከዓ ካብቲ ተዛረቡ ዝተታሒዙ ዝተመሊሱ እቲ ጾም ድብል ምስ ጣዓሳ ወይ ከዓ ምስቲ ካብቲ ድነበረካ ጉጉይ መንገዲ ምምላስ ብኸመይ ከም ተኣሳሰር ካብዚ ምዕራፍ እዚ ንርድኦ። ፅቡቅ ኣገላልፃ ኣምላኽ ባረኩም ዲያቆነት ኣሕዋተይ። ከም ፈቃድ እግዚኣብሔር ኣምላኽ ካልኣይ ሓሳብና መሆን ከይድ ኢና። እንድሕር ቅድሚ ሕቶም ካደይ ግን ክቡራት ስድራ ቤት ሓሳባት ወይ ሕቶ እንድሕር ኣድልዩኩም ኮይኑ ብዛዕባ ሒዝናዮ ዘለና ኣርእስቲ ቀዲምኩም ክትዳለውሉ እንድሕር ኣለኩም ኮይኑ ንቁርብተይ ዕድል ክንህብ ስለ ዝኾና ኣብዚ ሒዝናዮ ዘለና ኣርእስቲ እሞ ከዓ ደይተን ከፍናዮ ትብልዎ ንሎም መዓልቲ ምስሎ መዓልቲ ክምለሰልኩም ትደልይዎ እንድሕር ኣድልዩ ክትፅሑፉ ትኽእሉ ኢኹም። ብኡ መጠን ከዓ ክንሓቶ ማለት እዩ ከም እግዚኣብሔር ኣምላኽ ፍቓድ። ዲያቆን ተስፋይ ሓወይ ናባኻ ክምለሰካየ ኣፅዋማትና ናይ ኣፅዋምና ሲ ከም ቤተ ክርስቲያን ወይ ከዓ ከም ኣመንቲ ክርስትና ኣፅዋማትና ብቓል ኣምላኽን በታ ቀዳሚይቲ ቤተ ክርስቲያንን ከመይ ይመስል ኣሎ ክትገልፀልና? እሺ፣ እግዚኣብሔር ይመስገን። እስኪታ ሕቶ እሺ፣ ጾምና ሲ ብቓል ኣምላኽ መምዘንን በታ ናይ ቀዳሜይቲ ቤተ ክርስቲያን ዝነበረ መምዘንን ከመይ ኣሎ ጾምና? እሺ፣ ኣምላኽ ይመስገን። ጾምና ብመምዘኒ ቃል ኣምላኽ እንተ ደኣ ርኢናዮ እዋ የኸብደካዩ ትንቢተ ዘካርያስ ምዕራፍ 7 ዘሎ ታሪክ እንተ ደኣ ርኢናዮ ኣነ ሓፈሻዊ ክዛረበ ብምሉኡ ከንብብዎ ክእሉ እዮም እቶም ኣሕዋት። ኣብኡ ሓደ ነገር ተገሊጹ ኣሎ። እሱ ከዓ እንታይ እዩ? እታ ናይ እስራኤል ማሕበር እቶም ካህናትን እቶም ህዝብን ብሕብረት ን70 ዓመት ዝኣክል ኣብ ቅድሚ እግዚኣብሄር ጾም ኣዊጆም ን70 ዓመት እየ ዝብል ዘሎ። ግን
حجي بيتكشان كندي عامت اي مالا اقل قلتان السان بعل خاتكم اب قمت اتووا معانا خازر الدعانا تراي كندي عامت اي منال لنا نحنا اتانا اسرائيل محبر بوتم اقل قلتك هنا تمريهم 7 عامت اي مام جن ابزي ناي 7 عامت ناي صوم زمنم እግዚአብሔር አይሰማም እንታይ ልወ ንገዛ አረስኹም ምሰኻትኩም ስንገዛ አረስኹም ይኹም እትጾሙ ዘለኹም ኢልወ እንጥቃል አምላኽ 7 ዓመት ቀሊል አይኮንን አብቅን እግዚአብሔር ክትጸው አብ 7 ዓመት መልስ ክትስእል እንደ ያዘነካይ እንታይ ለእግዚአብሔር ሸው እንታይ ይኾይኑ ክንደዛ ዓመት ናይ ጾም ዋጋ ተኸፊሉ ክንደዛ አይነት መንብርካህ ተንበርክኾም ክንደዛ አይነት ገዛር ሰም ወራት አዋሪዶም ከምዚ ንሕና ቤተክርስቲያን ከና መሸማዕ ሒዝና ከና ሰብ እስትራ ባክሳዕ ዝሕዞ ዝሰግዶ ምስጋድ ሰጊዶም እዮም ከምዚ ንሕና ካብ ዝወግሕ ክሳዕ ፀሓይ ዝዓርብ ካብ ምግብን ማይን እንክልከሎ ኣብቲ መንፈሳዊ ዓለም እጃም ዘይብሉ ኣብዚ ትሕቲ ፀሓይ ዝኾነ ግኡዝ ዓለም ጥራይ ዝግበር ናይ ፆም ኣምልኾ ይገብሩ ነይሮም እዮም ግን እግዚኣብሔር ኣይተቐበሎን እቲ ቃል ኣምላኽ እንታይ እዩ ዝብል መስለካ ስለምንታይ እዩ እግዚኣብሔር ዘይተቐበሎ ፆሞም እንታይ ስለ ዝኾነ እዩ ወይ ከመይ እዩ ዝመስል ነይሩ ፆሞም እንተዳ ኢልና እቲ ቃል ኣምላኽ ኣብ ትንቢተ ዘካርያስ እንታይ እዩ ዝብል ከምዚ ዝብል ቃል እግዚኣብሔር ከኣን ዘካርያስ መፆ እግዚኣብሔር ጎይታ ሰራዊት ከምዚ ይብል ኣሎ ሐቀኛ ፍርዲ ፍረዱ ምክንያቱ ኣብ ግዜ ጾሞም ሐቂ ዝኾነ ፍርዲ ይፈርዱ ይነበሩ ነንሕድሕድኩም ድማ ሰናይን ምሕረትን ግበሩ ኢሉ ኣብ ነንሕድሕዶም ካብ መንፈስ ኣምላኽ ዝኾነ ሰናይ ዝገብር ሰብ የለን ኣብ ልዕሊ ብፃዩ ምሕረት ዝገብር የለን ልክዕ እዚ ሕጂ ዘለናዮ ቤተክርስቲያንና ህዝብና ብሙሉእ ዘለዎ ናይ ፆም ግዜን ዝሓለፎ ናይ ፆም ዘመንን ሓቀኛ ፍርዲ ዘይፍረደሉ ፆም ኢናፅዮምና ፍትሕን ምሕረትን ዘይግበረሉ ሰናይ ነገር ከ ኣምነን ንሕርሕና ዘይፍፀመሉ ፆም ኢናፅየምና ኩሉ ሰብ ተቀያየሙ እዩ ዝፀው ኩሉ ሰብ ኣብ ልዕሊ ሓዉ ብጭካነ እናነበረ እዩ ዝፀው ከምቲ ኣብ ኢሳያስ 58 ኣብ ግዜ ፆምኩም ብጉስጢ ትዋቅዑ ብጉስጢ ትዋቅዑ ኢልዎ ዘሎ ኣብ ግዜ ፆምና እቲ ሓደ ነቲ ሓደ ብጉስጢ ይወቅዖ እቲ ሓደ ኣብ ልዕሊ እቲ ሓደ ፍትሒ እናቕነነ ኢና ንፀውም ዘለና ንመበለታትን ዘኽተማትን ንስደተኛታትን ድኻታትን ከዓ ንገፍዕ ኣለና ኣይንረድእን ያቆብ ብዛዕባ እዚ እንታይ ኢሉ እቲ ኣነ ዝፈትዎ ኣምልኾ እዚ እዩ ተፃሒፉ ንርእስኻ ካብ ርክሰት ዓለም እናፈለኻ ንድኻታትን ሽጉራትን ከዓ ኣብ ድኽነቶም ኣብ ፀበብኦም ምፅሕ ተፃሒፉ እቲ እግዚኣብሔር ዝደልየ ኣምልኾ እቲ በል በትኺድ እቲ ቐንዲ ናይ እግዚኣብሔር ዕላማ ኣምልኾ ንወዱ ንኢየሱስ ክርስቶስ ብምምሳል ርእስኻ ካብ ርክሰት ዓለም ፈሊኻ ንድኻታትን መበለታትን ካ ኣብ ሽጉሮም ምፅሕ እዩ ካባኻትኩም እውን ሓደ እኳ ብልቡ ንሓዉ እከይ ኣይሕሰበሉ
ምስ በሎም እቲ ጽሑፍ ሽዑ እንታይ ኢሉ መስለካ ዲያቆን ሓወይ? ንሳቶም ግና ምስማዕ ኣበዩ እምቢተኛ እንግዳዓ መለሱ ከይሰምዑ እውን ኣእዛኖም ኣጽመሙ እዩ። ነቲ እግዚኣብሔር ዝጸሞ ጾም እቲ እግዚኣብሔር ዝቕበሎ ጾም ከይጾም ሕጂ ጾምና ኣዝዩ ድኹም እዩ። ንሰማያት ንላዕሊ ኣብ ዙፋን እግዚኣብሔር ዘይተጸግዐ ኣብ ትሕቲ ፀሓይ ጥራይ ኢሳያስ ጾምኩምሲ ኣብ ሰማይ ኣይተሰምዐን እዩ ተባሂሉ ሓደ እቲ ጾም ብስም ኢየሱስ ክርስቶስ ኣይጥወምን እዩ ዘሎ። ብቓል ኮነ ብግብሪ እትገብርዎ ዘበለ ኩሉ ብስም ኢየሱስ ክርስቶስ ግበርዎ ብኡ ከዓ ንእግዚኣብሔር ኣቦ ኣኽብርዎ ጽሑፍ እዩ። ስለዚ ክንጸውም ከለና ብጎይታ ብኢየሱስ ክርስቶስ ስም ንእግዚኣብሔር ኣቦ ክውፈ ኣለዎ። እቲ ጾም ከዓ ብጸሎትን ብቓል ኣምላኽን ክስነ ክኽእል ኣለዎ። ህዝብና ምናልባት ክህልዉ ክእሉ እዮም ከይህዎ ክመታ በቲ ዝበዝሐ ቁፅሪ እንተዳርእናዮ እምበር እንተዳርእናዮ ግን ህዝብና ይጠሚ እምበር ኣይጸውምን ይጠሚ እዩ። እቲ ናይ ጾም ሰዓታት ኣነ ናይ ጥሜት ሰዓታት ኢለ እየ ዝፅውዖ። ስለምንታይ እንተዳ ኢልካኒ ብቓል ኣምላኽ ዝተደገፈ ኣይኮነን ብጸሎት እውን ዝተሰነየ ኣይኮነን። ምክንያቱ ጾም ከላሽን እንተዳኢልናዮ ጸሎት ጥይት እዩ። ናይ ክልቲኡ ሕብረት እየ ዘነጻጽረልካ ዘሎ። ስለዚ ሰብ እንተዳ ጸይሙ ብግዲ ክጽልል ኣለዎ፣ ብግዲ ቓል ኣምላኽ ከንብብ ኣለዎ። ጎይታ የሱስ ክርስቶስ ናይዚ ነገር እዚ ኣብነት እዩ። ድሕሪ ጥምቀት ብመንፈስ ቅዱስ ክጽለ ክፍተን ዲያብሎስ ናብ በረኻ ምስ ኣውፅኦ ኣብቲ ናይ ኣርባዓ መዓልቲ ናይ ጾም ግዜ እዩ። ነቲ ዝነበረ ፍሕሶ ብምንታይ እዩ በቲኽዎ እንተዳ ኢልና ብቓል ኣምላኽ እዩ። እቲ ካብ ቃል ኣምላኽ ኣምፅኡ ይምጉት ፍትውና ጎይታ የሱስ ክርስቶስ ከዓ ብቓል ኣምላኽ ኣምፅኡ ይረታዕ። ስለዚ ኣብ ግዜ ጾምና ነቲ ሒዝናዮ ዘለና መንፈሳዊ ዕላማ ብክርስቶስ የሱስ በቲ ዝተኸፈተና ሓድሽን ህያውን መንገዲ ናብ ዝፋን ኣምላኽ ዝኣተወ ኣብ መቕደስ ኣምላኽ ከዓ ዝበፅሐ ጾም ክህልወና እንተ ደኣ ኮይኑ ብቓል ኣምላኽን ብጸሎትን ክስነ ኣለዎ፣ ምሕረት ክህሉ ኣለዎ፣ ንሽጉራት ምርዳእ ክኸውን ኣለዎ፣ ዓርዑት ምፍታሕ ከዓ ክስነ ኣለዎ። ስለዚ እዚ ኳሊቲ እዚ ስለ ዘየማልአ ጾምና ኣሰካፊ እዩ። ስለዚ ነዊሕ ዘመናት ፅምና ኢና። ኣብ ህዝብና ናብ ምሕረትና ኣብ ሃገርናን ግን ምሕረት ኣይመፀን፣ ሰላም ኣይመፀን። ኢሳያስ ኣብ ምዕራፍ 9 ፍቕዲ 1 እንታይ እዩ ተፃሒፉ? ኣብታ እትሽበር ሃገርሲ ድሕሪ ደጊም ጸልማት ኣይክኸውኒ ተፃሒፉ። ኣብታ ትሽበር ዘላ ሃገር ድሕሪ ደጊም ጸልማት ኣይክኸውኒ። ሃገርና ትሽበር ኣላ፣ ግን ጌና እቲ ጸልማት ኣሎ። ስለምንታይ ንሕና ብብርሃን ኣምላኽ ስለ ዘይተመላለስና ኣንተ ወይ ካብቲ ጥቕሚ ናይ ጸሎት እንታይ ኢለካ ነይረ? ጽድቅኻ ቐቅድሜኻ ይኸይድ ኣብ ቅድሚ ኣምላኽ፣ ብርሃንካ ከዓ ይበዝሕ እዩ ኣብ ትሕቲ እግዚኣብሔር ክትምርካኽ ከለኻ። ስለዚ እዚ ዓይነት መንፈሳዊ ርድኢት እዚ ዓይነት መንፈሳዊ ብስለት ስለ ዘይብልና ጾምና ጽቡቕ ኣሎ ኣይብልን እየ። ምስ ተቐዳሚት ቤተ ክርስቲያን እንድሕር ደኣ ኣተሓሒዝካዮ ከም ቤተ ክርስቲያን ከዓ ናይ ሰማይን ምድርን ፍልለይ ኣለዋ። ምክንያቱ ተቐዳሚቲ ቤተ ክርስቲያን ናይ ጸሎት ህይወታ ናይ ግብሪ ሃዋርያት ዘሎ ታሪክ እንተዳርእናዮ ናይ ምዕራፍ 13 ግብሪ ሃዋርያት ዘሎ ሃዋርያት ብሕብረት ኣብ ዝጽልይሉ ዝነበሩ እዋን ኣብ ዝጸሙሉ ዝነበሩ ግዜ እቲ ናይ ቤተ ክርስቲያን ሓላፍነት ዘለዎ ናይ ስላሴ ኣካል ዝኾነ መንፈስ ቅዱስ ብኣካል መጺኡ ንሃዋርያት ክዛረቦም ነቲ መዲብዎ ዘሎ ናይ ኣገልግሎት ዕላማ ከዓ ንኽስቶ ንኽስቶ መድብለዩ ኢሉ ንበዓል ጳውሎስ ክመርጾም ከሎ እታ ቤተ ክርስቲያን እንቲኣ ማዕርኽ እንዴ ኣብ ቅድሚ ኣምላኽ ብቕዓት ዘለዎ ንልቢ ኣምላኽ ዝትንክፍ ብጸሎትን ብቓል ኣምላኽን ዝተሰነየ ጾም
ትጸውም ከም ዝነበረት እዩ ዘርእየና። ስለዚ ብጾማ ብጸሎታ በቲ ናይ ቃል ኣምላኽ ሕብረታ እታ ቤተ ክርስቲያን ምስ መንፈስ ቅዱስ ጽቡቕ ዝኾነ ምትእስሳር ስለ ዝነበራ እግዚኣብሔር መንፈስ ቅዱስ ነታ ናይ ሽዑ ቤተ ክርስቲያን የስፋሓ ኣብ ቅድሚ ኩሉ ኣህዛብ ከዓ ክብርቲ ይገብራ ነይሩ። ሕጂ ምዛ ቤተ ክርስቲያን እዚኣ ምዝ ሕብረት እዚ ዝነበረ ነዛ ናይ ሕጂ ዘላ ቤተ ክርስቲያን እንተ ደኣ ኣዋዳዲርናዮ ግዜ መታን ከይወስደልካ ብፍፁም ዘራኽብ የብሉን። ምክንያቱ እታ ቤተ ክርስቲያን እዚኣ ኩሉ እንትንኣ ንክርስቶስ የሱስ ዝወፈየት ቤተ ክርስቲያን እያ ነ ኩሉ እንትንኣ ንክርስቶስ የሱስ ዝወፈየት ቤተ ክርስቲያን እያ ካልእ እሞግደፎ ብብርኪ ትነብር ዝነበረት ማሕበር እያ። እዚ ንባዕሉ መግለፂ ንክርስቶስ የሱስ ናይ ምውፋይ ተኽእላ እዩ። ስለዝኾነ እኳ እዩ መንፈስ ቅዱስ ናፍታ ማሕበር ንዝመፅእ ዝነበረ ትሕርምታት ኣቐዲሙ ዝኽልክሎ ዝነበረ ናይ በዓል ሃናንያን ሰጲራን ናይ ግብረ ሃርያት ምዕራፍ ሓሙሽተ ዘሎ ኣብታ ማሕበር ናይ ስስዕቲ መንፈስ ናይ ገንዘብ ናይ ምፍታው መንፈስ ከኣቱ ዲያብሎስ ክፍሕስ ከሎ መንፈስ ቅዱስ ብጴጥሮስ ሓሊፉ ፀኒዑ ነቲ ውዲት ከብሽሎ ከሎ ክንሪኦ ከለና ብሙሉእ ህወታ ኣምላኽ ይፈትዎ ስለ ዝነበረ ነቲ ኣብ ማእኸላ ክፍጠር ዝነበሮ ናይ ዲያብሎስ ትሕርምቲ መንፈስ ቅዱስ ማዕርኽ ንደ ይብትኖ ከም ዝነበረ ኢና ንርኢ እሞ። ስለዚ ዲያቆን ሓወይ እቲ ሕብረት እቲ ምምስሳል ዳርጋ እታ ተመሳሰለና ሓንቲ እታ ሽም ጥራይ እያ እታ ቤተ ክርስቲያን ትብል ሽም ጥራይ ዳኣ እምበር ኣብቲ ናይ ቤተ ክርስቲያን ሂወት ወላ ሓንቲ ሕብረት ኣለወን ኣይብልን እየ። ግን ተስፋ ንገብር ብኣምላኽ እግዚኣብሄር ብክርስቶስ የሱስ ወዱ ናብዚ ሕብረት እዚ ክመልሰና እሞ እዚ ይመስልቲ ናተይ ሓሳብ ድያቁን ሓወ። ኣሜን። ኣምላኽ ባረኽካ ድያቁን ተስፋሓወ። ደስ ዝብል ኣገላልፃ ብጣዕሚ እታ ክንከለላ ድግባኣና መንገዲ የሱ ክመልሰና ነቲ ፍቓድ ይኹን። ድያቁን ፋኒኤል ሓወይ ኣብዚ ትብሎ ሓሳብ ተልይካ ፀዋማትና በቃል ኣምላኽ መሰረትን ብቀዳሚት ቤተክርስቲያን ብምንፅፃር ከመይ ኣሎ ድብል መመላእታ ተልይካ ክትበለይ እሞ ኣብ ፀዋማትና ክንጥንቀቀሎም ዘለና ኣርእስታት ኣብ ከለካ ሕቶ ክስዕበልካ ኣብ ፀዋማትና ክንጥንቀቀሎም ዘለና ተግባራት ወይ ከዓ ነገራት እሺ። እግዚኣብሄር መስገን ዲያቆን ሓወይ ፅቡቅ ገይር ገሊፅዎ እዩ እቲ ዝበሎ። ምናልባት ሓንቲ ክውስኸታ ቀዳመይቲ ቤተክርስትያን ዝነበረ ናይ ፆም ስነስርዓት ወይ እውን ቤተክርስትያን ከመይ ገራ እቲ ናይ ፆም ኣገባብ ትኽዶ ነራ ንዝብል ካብ ቃል ኣምላኽ ምዕራፍ 2 ሉቃስ ወንጌል ፍቅዲ 36:7 ዘሎ ሓይል ቃል ንስኻ ንብብ እሞ ካብ ኣንእሽተይ ሓሳበይ ክምልእ ብድሕሪ ናብታ ዝሓተትካኒ ሕቶ ኸብል ከምዚ ይብል ጥቓል ካብ ነገደ ኣሴር ሃና እትበሃል ጓል ፋኑኤል ኣዝያ ዝኣደገት ነቢት ነበረት። ካብ ድንግልና ሒዛ ድማ ምስ ሰብኣያ 7 ዓመት ገብረት። ንሳ 84 ዓመት ዝዕድሜያ መበለት እያ። ካብ ቤት መቅደስ ከይወፀት ከዓ ብፆምን ብፀሎትን ለይትን መዓልትን ንኣምላኽ ተገልግል ነበረት ዝብል ቃል ተፃሒፍ ንረኽቦ። እታ ቀዳመይቲ ቤተ ክርስቲያን ወይ እውን እቶም ቀዳሞት ክርስቲያን ንፆም ሓደ ክፋል ናይ ኣምልኾ ገይሮም እዮም ዝወስድዎ ነይሩ። እታ ብዕድሚኣ ንኣምላኽ ሙሉእ ብፆምን ብፀሎትን ዘገልግለት ሃና ኣብ ቤተ መቅደስ ከይወፀት ማለት እዩ ክፋል ናይ ኣምልኾ ምዃኑ ትረድያ ኣትፀውም ነራ። ምናልባት ምዚ ሕጂ ዘሎ ወለዶ ወይ ከዓ ምሳና ክነናፃፅሮ እንተኮይናቶም ናይ ቀደም ክርስቲያን ዝገብርዎ ዝነበሩ ንዞም ሕጂ ዘለና ነብሎ እንተኮይና ግን ከምቲ ተስፋይ ሓወይ ዝበሎ ናይ ሰማይን ምድርን ፍልል እዩ ዘሎ። ምናልባት ነዚ ወለዶ እዚ መብዛሕትኡ ዝመስሎ ፆም ካብ ናይ ስጋ ፃሕሊ ናብ ናይ ፆም ፃሕሊ ምስ ስግጋር ዝመስሎ ሰብ ኣሎ። ፆም
ካብ ስጋ ስጋው ነገራት ወይ ውን ከምቲ ንብሎ ናይ ምግብ ይጥራህ ምህሰ ወይ ካብ ምግብ ምፍላይ ምጥማይ ዝመስሎ ሰብ ኣሎ ግን ንሱ ይኮነን ኣተቀዳመይቲ ቤተ ክርስቲያን ኹን ኣብቶም ኣበው ተዛሪቦም ዘለዉ ከም በዓል ቅዱስ ዮሃንስ ኣፈወርቂ ምናልባት ሓንቲ ጥቕሲ ቅዱስ ዮሃንስ ኣፈወርቂ ኣብቲ ብዛዕባ ፆም ዝበሎ ክንብብ ሞ ሓሳብ ተጠቓልለይ ኮይና ትስማዓኒ ብዛ ዝብላ ዘለኹ ከምዚ ይብል ኢድ ትፁም ብስስዐ ዜናታኻ ምድላይ ካብ ስርቂ ትፁም እግሪ እውን ትፁም ሕማቕ ነገር ናብ ምርኣይ ዘምርሕ መገዲ ኣይትኽድ ዓይኒ እውን ናይ ካልኦት ሰባት መልክዕን ቁንጅናን ገጻትን ካብ ምርኣይ ትፁም ስጋ ምብላዕ ድሓዲግካ ኣለኻ እምበኣር ኣተኪልካ ብዝሙታዊ መንገዲ እናጠመትካ ብዓይንኻ ጌርካ ስጋ ሰብ ካብ ምብላዕ ኣቋርስ እዝኒ እውን ትፁም ብዛዕባ ካልኦት ሕማቕ ዘረባኻ ምዝማዕ ሓሜት እከይ ዘረባኻ ምቕባል እዝኒ ትፁም ኣፍካ እውን ፀጋ ዘይብሉ ፀርፍታትን ሕማቕ ዘረባኻ ምውፃእ ትፁም ዓሳ እንደርሆን ካብ ምብላዕ ፀይምካ ከተብቅዕ ስጋ ሓውኻ ትበልዕ ትሕይኽን እንድሕር ኮንካ እንታይ ረብሓ ኣለዎ ኢሉ ቅዱስ ዮሃንስ ኣፈወርቂ ጅምዚ ሕጂ ዘሎ ወለዶ ወይ ከዓ ምዝንሓ ንገብሮ ዘለና እንድሕር ርኢና መድረኻትና ተቋፃፂርዎ ዘሎ ኣሽሙር ዝኾነ ትምህርትታት ድዩ ምእመናና ወይ ከዓ ንሕና ሓባና ጀሚሩ ካብ ኣገልግልቲ ጀሚሩ ንገብሮም ብድዕታት ንሰባት ዘይሓንፁ ነገራት ንገብሮ ዘለና ኣብ ፆም ይኹን ኣብ ካልእ እዚ ምስቲ ቀዳማይ ቤተክርስትያን ምስቲ ተቐዳሚቲ ቤተክርስትያን ትገብሮ እንትኾነን ዝነበረት ዝራኸብ የብሉን ግን ክንጥንቀቐሎም ዘለና ከምቲ ዝበልካዮ ኣብ ግዜ ፆምና ሓደጋ ኣዝዮም ኢመርጀንሲ ዝኾኑ ነገራት ኣለዉ ኣብ ግዜ ፆምና ክንጥንቀቐሎም ዘለና ሓቂ ዘይብሉ ትሕትና ምግባር ኣብ ግዜ ፆም ኣብነት ንስኻ ዘይንስኻ መሲልካ ወይ እውን ካልኦት ሰባት ትፀውም ከም ዘለካ ክሪኢካ ጌርካ ምምፃእ ጠዋሚ ክብልካ ነተን መዓልትታት ነተን ፆም ክሳዕ ዝሓልፋ ኣዘራርባካ ኣካዳድናካ ኣካይዳካ ኩሉ ዘይንስኻ መሲልካ ካብ ምሕላፍ ትሕትና ካብ ዘይብሉ ኣካይዳ እዚ ተቐዳማይ ክንጥንቀቐሉ ዘለና እዩ ጎይታ ናይ የሱስ ክርስቶስ እውን ነቶም ዝሰምዕዎ ዝነበሩ ማቴዎስ ወንጌል 6:18 ዝበሎም እንተሎ ንስኻ ሲሉ ርእስኻ ተለኸ ገፅካ እውን ተሓፀብ እዩ እቲ ርእሲ ምልካይ ናይ መንፈስ ቅዱስ ቅብኣት እዩ ዘመልክት ብመንፈስ ቅዱስ ዝኾነ ፆም ብመንፈስ ቅዱስ ዝተቃነየ ፆም ዓይነት ክትፀውም ከለካ ከምኡ ድማ ክትሕፀብ ከለካ ሓጢኣትካ ክትርኢ ክትሕፀብ ክትፀሪ ሓጢኣትካ ብምርኣይ እምበር ንሰባት እናርእኻ ንሰባት እንዳ ወንጀልካ ካብዚ ክረሕቕን ክትጥንቀቕ ይግባእ ንካልእ እቲ ካልኣይ ናይ ተዋስኦ መድረኽ መብዛሕትኦም ሰባት ወይ ከዓ ናብ ኣምላኽ ዘይፈልጡ ወይ እውን ንኣምላኽ ኣብቲ እምነት ከለዉ ግን ኣብ ግዜ ፆም ጥራሕ እዛ ፆም እዚኣ ሕጂ ፆም 40 መፅያ ሕጂ ነነወይ ኮይና ክንፀውም ኢና ንፀውም ዲና እንዳበሉ ካብ ዘረባ ዘይፀሙ ካብ ኣካይዳ ዘይፀሙ ካብ ዝተፈላለየ ዓይነት ነገራት ዘይፀሙ ብዙሓት ሰባት ኣለዉ ኣባይ ጀሚር ስለዚ ኢልዎ ቅዱስ ባስልዮ ዘቅሳያ እንታይ ኢሉ ኣሎ ካብ ናይ ተዋስኦም መድረኽ ረሓቕ ኢሉ ኣሎ እዚ ናይ ተዋስኦም መድረኽ እዩ ንስኻ ዘይ ንስኻ መሲልካ ምካድ ማለት እዩ እዚ ክንጥንቀቐሉ ዘለና እዚ እዩ እቲ ሳልሳይ ክንጥንቀቐሉ ዘለና ድማ ኣጠቃቅማ ፆምና ክንፈልጥ ኣለን ነዚኦም እቶም ቅዱሳን ኣቦታት ናይ ቤተክርስትያን ኢሎም ከም በዓል ቅዱስ ዮሃንስ ኣፈወርቂ ፆም መድሃኒት እያ ኢሉ ግን መድሃኒት መዓስ ከም ትውሕጦ ብከመይ ከም ትውሕጦ ኣጠቃቅሙ ዘይትፈልጥ እንተኾንካ ኣብ ጥቕሙ ጉድኣት እዩ ዝበዝሕ ኢሉ ስለዚ ጉድኣቱ ከይበዝሐና መጠን ልክዕ ከምቲ እስራኤላውያን ዝገበርዎ ንሕና ንምንታይ ኢና ዝፀምና ኢሎም ኣብቲ 58 ሓንቲ ወይ ድያቆን ሓወይ ገሊፅዎ ዝነበረ 58 ፍቅሪ 6 ትንቢተ ኢሳያስ ስለምንታይ ፀምና ኢሎም ስለምንታይ ነፍስና ሕስአና ኢሎም እጂ ነቲ ፆም ብጌጋ ርዲኢት ስለዝገበርዎ ስለዝተረድውዎ እዞም ሰባት እዚኣቶም እናፀሙ ከለዉ እቲ ግብሪ ግን ገድፎ ይነበሩ ዝሙት ገድፎ ይነበሩ ስርቂ ገድፎ ይነበሩ ስለዚ ንምንታይ ሕሳእና ዳኣ እሞ ንስኻ ዘይትምልሰለና እንተኾንካ እዩ ገለ ሰባት እውን ከምኡ ኣለዉ ኣብ ግዜ ፆሞም ፆም መድሃኒት እንተኮይኑ መድሃኒት ዶክተር ዝኣዘዘካ ክትወስ ዘለካ ንጥቕምካ እምበር ንጥቕምት ዶክተር ኣይኮምካ ንትወስዘቲ መድሃኒት ስለዚ እስራኤላውያን ድማ ትክፀሙ ከለዉ እዚ ንጥቕሞም እዮም ፆሙ ነይሮም ግን ንጥቕሚ እግዚኣብሄር ኢሎም ፆሙ ከም ዘለዉ ገይሮም ስለዝወሰድዎ ንሕና ንምንታይ ዳ ፀዩምና እዩ ካብዚ ዓይነት እዚ ስንኩል ዝኾነ ተሓሳስባ
ብፍላይ ኣብ ግዜ ጾምና ክንጥንቀቐሉ ዘለና እዩ መድሓኒት ክንወስድ እንተኮይና ድማ ክሳዕ ክንደይ ኢልና ንስጋና ንጥንቀቐልና ቅድሚ መግቢ ድሕሪ መግቢ ክንደይ መድሓኒት ክንወስድ ከም ዘለና ንስጋና ኣዝና ኢና ተጠንቂቕና ንወስድ እሞ ንስጋና ንጥንቀቕ ካብ ኮንና ንነፍስና ኸ ኣዝና ክንጥንቀቕ ይግባአና ኣብ ግዜ ጾምና። ስለዚ ቅዱስ ያሬድ ዝተባሃለ ናይ ቤተክርስትያን ክንታይ ኢሉ ጾም ትፌውስ ቁስለ ነፍስ ቦታ ፀምም ኩሎ እቲ ቦታ ዘሰዝጋ ጾምሲ ቁስሊ ናይ ስጋን ናይ ነፍስን እያ ትፍውስ እዩ። ግን ድሕሪ ፈውሱ ኮይና እታ ጾም ንብላ ዘለና መድኒት ከዓ በቲ ዝግባእ ተዘይወሲድካ እዮ ክጎድኣካ ከም ዝኽእል ከጥፋኣካ እውን ክቐትለካ ከም ዝኽእል ይዛረብ እዩ። ስለዝኾነ መብዛሕትኡ ናትና ክርስትያን ወይ ሰዓቢ ቅድሚ እቲ መድሓኒት ምውሳዱ ነቲ ኣብቲ መድሓኒት ዘሎ መእተዊ ከመይ ክወስዶ ከም ዘለዎ እንታይ ክወስዶ ከም ዘለዎ መዓስ እዩ ቅድሚ መግቢ ድሕሪ መግቢ ነቲ መድሓኒት ዝርእየሉ ኣብታ መድሓኒት ኣላ ንእሽተይ ወረቀት ትስዕባ ንዓኣ ኣንቢብና ኢና ፆምና ክንፆም ዘለና እዚ ማለት ቃል ኣምላኽ እዩ። ቅድሚ ዝኾነ ይኹን ብቓል ኣምላኽ ዘይተሰነየ ፆምን ፀሎትን ኣብ ቅድሚ እግዚኣብሔር ተቐባልነት የብሉ። ስለዚ ክንጥንቀቐሎም ዘለና ኣብ ግዜ ፆምና ሓደጋታት እውን ስለ ዝኾኑ ሓቂ ካብ ዘይብሉ ትሕትና ክንወፅእ ኣለና ከምቲ ቆሎሴ ምዕራፍ 2:20 ዝብልዎ ዘሎ ሓቂ ዘምስል ትሕትና ዘምስል ካብ ናይ ተዋስኦ መድረኽ ንስኻ ዘይንስኻ ካብ ምምሳል ሰባት ክርእዩልካ ኢልካ ካብ ምፅላይ እግዚኣብሄር ውሬታ ክመልክሰልካ ወይ እውን ነቲ ንስኻ ንእግዚኣብሄር ኢልካ ክሳዕ ክንብዝ ተሻቂልካ ትገብሮከም ዘለካ ከምዚ ገርና ክንሓስቦ የብልና። ምክንያቱ ክንፀውም ከለናስ ግብርና ኢና ንገብር ዘለና መብዛሕትና ፆም ከለናስ ናይ ሕማቅ ግብረ ስጋ ዝበሃል ዘሎ ኣብ ግላቴ 5:15 ንገብሮ ኢና። እዚ ምናልባት እቲ ካብ ስጋ ምሕራምና እዚ እንታይ ዝበሃል ኮይኑ ይስማዓና ኣሎ ብዛሓትና እቲ ካብ ስጋ ካብቲ ዝግኒ ካብቲ ናይ ስጋ ኣካልና ንብላዕ ድስተ ምሕራምና እዚ በቃ ንእግዚኣብሄር ከም ዘስመርናየ ገርና ንወስዶ ኣለና። ካብ ስጋ ተሓሪምና ንሓውና ብስሜታ ዓሳ እንተዘይንኸስና ንሓውና ንሕ ንኽሰ ኣለና ዝኸበደ ስንክልና ኣብዚ እዩ ዝኸበደ ክንጥንቀቐሉ ዘለና እሞ ሓሳበይ እዚ ይመስል። ካብ ፆም ክንጥንቀቐሎም ብፍላይ ክንፆም ከለና ክንጥንቀቐሎም ዘለና ነገራት ነዚኦም ይመስሉ። ኣሜን ኣሜን። ዲያቆን ሓወይ እግዚኣብሄር ይመስገን። ብጣዕሚ ደስ ድብል ፅቡቅ ኣገላልፃ እግዚኣብሄር ኣምላኽ ነዚ ዓይነት ርድኢት ኣብ ልባትና ከስፍር እሞ እቲ ሓቀኛ ዝኾነ ፆም እቲ እግዚኣብሄር ኣምላኽ ዝሰምረሉ ፆም እቲ ንዑኡ ደኽብር ፆም ክንፀው ማለት እዩ። ከም ዝበልኩሞ እዚ እቲ ድበዝሐ ሽግርናህና እዚ ምስሉይነት ድበዝሖ ሂፖክራት ዝኾነ ሂወት ማለት እዩ። ንኣብነት ፕሊስ ድምፂ እንተልዩ ንንታዕ እንዳዓፀና ድምፂ እንዳዓፀና ይቕሬታ ከምቲ ዲያቆን ተስፋይ ሓወይ ኣብ ግብረ ሃዋርያት ዘሎ ታሪክ ናይ ሃናንያን ሰጴራን ናይቶም ሰብኣይን ሰበይትን ታሪክ እንድሕር ተመሪስና ሲ እቲ ተግባራቶም እቲ ምውፋይ ወይ ከዓ ናፍታ ማሕበር ክርስቶስ ምፅምባር ዝገብሮ ነበረ ኣክሽን ንይምሰል ወይ ከዓ ኣይገበሩ ንኸይበሃሉ ስለ ዝኾነ ካብ ልቦም ስለ ዘይተበገሱ እቲ ድሒሩ ዝሰሓቦም ተግባራት ውን ንሪኦ ማለት እዩ። ምክንያቱ ብልቦም ኣይኮኑን ንእግዚኣብሔር ኣምላኽ ተመሊሶም ወይ ከዓ ናፍተ ማሕበር ነይሮም። ንምንታይ ደኣ ንይምሰል ወይ ከዓ ብረብሓ ዝተመልአ ጉዕዞ ስለነበረ ማለት እዩ። ልክዕ ከምዚ ኣብ ኢሳያስ ምዕራፍ 58 ክንዝክሮ ፅናሕና ክልቲኹም ዝጠቐስኩምዎ ሲ ካብ ኩሉ ግብርኩም ኣይተመለስኩምን ይብለና ማለት እዩ። ኣብ ግዜ ፆምኩም ሲ ብሕሱም ጉስጢ ትጓሰፁ ኣለኹም እናበለ ገልፀሎም እዩ ኢሳያስ። ንሕና ከም ሕብረተሰብ ኣብ ኣፅዋማትና ይኹን ወላ ኣብቲ ክርስትያናዊ ሂወትና ደይተመለስናዮ ብዙሕ ነገራት ኣሎ። ኣብ ግዜ ፅዋማትና ስቲል ምክሳስና ኣየቋርፅናን። ኣብ ግዜ ፅዋማትና እቲ ክፉእ ሕልና ናይ ነነዌ ታሪክ ክንምለስ ንሕር ኮይና እቲ ኣዋጅ ክእውጅ ከሎ እቲ ንጉስ እንታይ ኢሉ ይፁም ወይ ከዓኒ ወጮ ተኸዲኑ ይበል ጥራይ ኣይኮነን ተዛሪቡ ካብ ኩሉ ክፉእ መጋብሩ ይመለስ ነፍሲ ወከፍ ሰብ ካብ ኩሉ ክፉእ መጋብሩ ይመለስ ድብል ኣዋጅ ኣውጁ። ንፁም ወይ ንፀሊ ጥራይ ወይ ከዓ ንመሃለሉ ኾ ንበል ጥራይ ኣይኮነን። እንታይ ደኣ
ካብ ኩሉ ክፉእ መጋብርና ንመለስ ብልቢ ማለት እዩ ኣዘርዋይስ እንታይ ድኾነና ብጣዕሚ ከምዚ ክንብሎ ጭናሕና ሂፖክራት ድኾነ ሂወት እግዚኣብሔር ኣምላኽ ከዓኒ ከምታ መጀመርያ ተስፋይሓ ወይልከያ ፀናሕካ ንገዛእ ርእስኹም ኢኹም ድፀምኩም ክብለና እዩ ማለት እዩ ናይ ንህምያ ታሪክ እንድሕር ርኢናየስ ብኸመይ ድዓ መሰለ ሓዘን ይፀውም ነይሩ ውድቀት ናይ ኢየሩሳሌም ክሰምዕ እንከሎ ኣብ ምዕራፍ 4 ናይ መፅሓፍ ንህምያ መጀመርያ ምዕራፍ ኮነ ድማ እዚ ዘረባ እዚ ምስ ሰማዕኩ ይብል ሓያሎ መዓልታት ሓዚነ እናነባዕኩ ተቐመጥኩ ኣብ ቅድሚ ኣምላኽ ሰማይ ድማ እፀውምን እፀልን ነበርኩ በልኩ ድማ እግዚኣብሔር ኣምላኸይ ኣምላኽ ሰማይ እናበለ ብልቢ ይነብዕን ይፀልን ይፀውምን ነይሩ በየናይ እቲ ልቢ እተሰብረ እቲ ድተማረኸ ማለት እዩ ካብ ብልቢ ድነቐለ ኣምሰሉነት ደለዎ ደይኮነስ እሱ ናይ ብልቢ ፍቕሪ ናይቲ ሃገር ሰነበሮ ልቡ ተሰይሩ ይፀልን ይፀውምን ነይሩ እግዚኣብሔር ኣምላኽ ከዓ ክምልሰሉ ኣብ ኩሉ ጉዕዝኡ ከዓ ከምቲ ተስፋሓ ወይ ድበልካዮ ጽድኻ ቀቅድሜኻ ይኸይድ ድበልካዮ ብርግፅ ፀጋኻን ፅድቅኻን ቀቅድሜኻ ይኸይድ የሰኒዩ ከዓ ነይረ ንንህምያ ተርኢና እዚ ኩሉ መካባብታት ኢየሩሳሌም ክነድቕ እንከሎ ብሽርሕን ጉርሕን ናይ በዓል ሳንባላጥ ክመፀ ከሎ ብሓይሊ እግዚኣብሔር ሓልፎ ነይሩ እግዚኣብሔር ኣምላኽ መስኡ ይተፈለየን ብኸመይ ድበለ መንፈስ ተመሊሱ ብኸመይ ድበለ መንፈስ ለሚኑ ግን ክንዕዘቦ ክንክእል ኣለና ማለት እዩ እግዚኣብሔር ይባርኩም ብሩኻተይ ቀፅላ ኣቢልና ኣብታ ምንፅፃር ኢና ዘለና ኣብ ኣፅዋማትና ሲ ኣብ ሞንጎ እዘን ዓበይቲ ኣፅዋማት ድበሃላ ናይ ነቢያት ናይ ሃዋርያት ኣፅዋማት ንፀውም ኢና ኣብነት ብምግባር ንፀውም ኢና ምስ ፀመ ነነዌ ምንፅፃር ርዝነ ወይ ከዓኒ ፀመ ነነዌ ቅድሚ ፀመ 4 ምህላዋ እንታይ ፍሉይነት ገይርላ ኣሎ ዲያቆን ተስፋሓ ወይ ክጅምር ተኽእልካ እሺ እስከ ፅቡቅ ጌርካ ትሕዘኒ ዲያቆን ሓወ ኣብ ፆም ነቢያትን ሃዋርያትን ፆም ነነዌን ከዓ ኣሎ ንኣብነት ከም ንኣብነት ኣብ መንጎ እዞም ኣፅዋማት ዘሎ ፍልልይ ወይ ከዓ ርዝነ ነዚ ሒዝናያ ደለና ፆም ከም መበገሲ ከም መእተዊ ናይ ዓብይ ፆም ጌርናሉ ደለና ምክንያት እንታይ ብሉፅነት ወይ ከዓ እንታይ ረብሓ ኣለዎ ነቲ ዓብይ ፆም ንመፀ ዘለና ድሕሪ 2 ሰሙ ናኣቶ ፆም እግዚኣብሔር መስገን ሒዘይ ኣለኹ መስለኒታ ሕቶ ብመጀመርያ እንድሕር ደኣ ንሰለስቲኡ እንተ ደኣ እናፃፂርናዮ እቲ ናይ ነነወ ፆምን ናይ ነቢያት ፆምን ናይ ሃዋርያት ፆምን ንሰለስቲኡ እንተ ደኣ ኣወዳዲርናዮ ነናይ ገዛእ ርእሱ ተልእኾ ኣለዎ እቲ ተልእኾ እንታይ እዩ ናይ ነነዌ ፆም እንተ ደኣ ርኢናዮ ናይ ሓደ ሃገር ናይ ሕብረት ፆም እዩ ናይ ነፍስ ወከፍ ሰብ ናይ ሕብረት ፆም እዩ ናይ ነቢያት ፆም እንተ ደኣ ርኢናዮ ናይ ኣገልገልቲ ፆም እዩ ንኣብነት ኣብ ካብ ናይ ነቢያት ፆም እቲ ዝለዓለ ቦታ ንህቦ ናይ ሙሴ ፆም እዩ ኣብ ከረንሲና ዝፀሞ ፆም ሕጊ ንምቕባል እዚ ናይ ኣገልግሎት ፆም እዩ እቲ ህዝቢ ኣብ ታሕቲ እንታይ እዩ ዝብል መስለካ ሙሴ ናብ ከረን ኣምላኽ ደይቡ ምስ እግዚኣብሄር ን4 ለይትን 4 መዓልትን ሕብረት ክገብር ከሎ እዚ 4 ለይትን 4 መዓልትን ናይ ሙሴ ናይ ኣምልኮ ግዜ እዩ ነይሩ ናይ ፆም ግዜ ከዓ ነይሩ እዩ ኣብዚ 4 ለይትን 4 መዓልትን ኮ ሙሴ ፀውም ይጠሚ ነይሩ ይኸውን ኮ ይፀምእ ነይሩ ይኸውን ምክንያቱ እቲ ስጋት እቲ ድሌታት እቲ ባህርያት ምስኡ ኣሎ እዩ ግን ንምብላዕን ንምስታይን ሙሴ ብመንፈስ ኣምላኽ ይንዕቆ ነይሩ ነቲ ምብላዕን ምስታይን ነቲ ስጋት ደልየ ዝነበረ ድሌታት ሲ ምስ ምስ እግዚኣብሄር ዝነበሩ ሕብረት ከነፃፅሮ ከሎስ ኦፍ ጥቕሚ የብሉ ምብላዕን ምስታይ
ስለዚ አርባዓ ለይትን አርባዓ መዓልትን ከካይዶ ዝኸኣለ ስለዘይጠመየ ይኮነን ወይ እግዚኣብሔር ንኸይጠሚ ስለዝገበረ ይኮነን። እንታይ ደኣ ነቲ ምብላዕ ከም ንዑቕ ገይሩ ቅድሚ እግዚኣብሔር ስለዝዘርአየ እዩ። ምስ እግዚኣብሔር ምሕባርን ምብላዕን ከዋዳድሮ ከሎሲ ናይ ምስ እግዚኣብሔር ምሕባር ይበልጥ። ምክንያቱ ክበልዕ እንተ ደኣ ኮይኑ ካብቲ ኸረን ክወርድ ኣለዎ። ካብቲ ኸረን እንተ ደኣ ወሪዱ ከዓ ምስ ናይ ምስ እግዚኣብሔር ዘለዎ ጥዑም ናይ ፅሞና ናይ ናይ ቃል ኣምላኽ ሕብረት ክቋረፀ እዩ ስለዚ ክወርድ ኣይደልየ። ድሕሪ ፆሙ ንኣገልገልቲ ዝምልከት እዩ። ድሕሪ ፆሙ እንታይ እዩ ተረኺቡ እንተ ደኣ ኢልና ሙሴ ሓደ ህያብ እዩ ተባሂቡ እንታይ ሕጊ ነቲ ኣብ ታሕቲ ኮይኑ ዝፅበዮ ዘሎ ህዝቢ ከመሓድር ኢሉ ንዕኡ ክመርሓሉ ሕጊ ተባሂቡ። ማለት እቶም ኣገልገልቲ ብእምነት ናብ ኣምላኽ እንተ ደኣ ቀሪብና ብመንፅር እቲ ብፆምን ፀሎትን ናብ ኣምላኽ ዝቐረብናዮን ምስ ኣምላኽ ግዜ ዝወሰድናዮን ንምብላዕን ንምስታይን ከዓ ከም ንዑቕ ዝረኣናዮ ጳውሎስ ኢሉ ተሃዋርያ እንተበላዓኹ ኣይውስኽ እንተ ዘይበላዓኹ ኣይንኪ ኣነስ ብፀጋ ኣምላኽ ዝነብር እዩ እግዚኣብሔር ይመስገን። እቶም ኣገልገልቲ ብፀጋ ኣምላኽ ናይ ምንባር ካብ ምብላዕን ምስታይን ዝወፀ ሕብረት ምስ ኣምላኽ እንተ ደኣ ገይሮም ካብ ኣምላኽ ዝቕበልዎ ንህዝቦም ዝኸውን በረኸት ኣለ እዩ። ኣብ ሓድሽ ኪዳን እንቕበሎ ሕጊ የለን፣ እንቕበሎ ፀጋ ግን ኣሎ፣ እንቕበሎ ሓይሊ ግን ኣሎ። ብስም የሱስ ክርስቶስ ናብ እግዚኣብሔር ኣቦ ናብ ዝፋን ኣምላኽ ክንፅጋዕ ኣለና። ስለዚ ሙሴ ናብ ኣምላኽ ምስ ቀረበ ነቶም ህዝቢ ዝጓስየሉ ሕጊ እዩ ተቐቢሉ። ሙሴ ኣብ ከረንሲና ክፀውም ከሎ እቶም ህዝቢ ከዓ እንታይ ኢሉ እቲ ህዝቢ ከዓ ተቐሚጡ ይበልዕን ይሰትን ነበረ እዩ ዝብል ትፅሑፍ ትሪኢ ኣለኻ። ሙሴ ኣርባዓ ለይትን ኣርባዓ መዓልትን ይፀውም ምስ እግዚኣብሔር ጥዑም ናይ ሕብረት ግዜያት የሕልፍ፣ እቲ ህዝቢ ከዓ ተቐሚጡ ይበልዕን ይሰት። ሕጂ እቲ ናይ ነቢያት ፆም ኣነ ናይ ናይ ኣገልገልትን ናይ ኣገልግሎትን ኣገልገልቲ ክወስድዎ ዘለዉ ስጉምቲ እቲ ናይ ሃዋርያት ከዓ ከምኡ ሃዋርያት ክፀሙ ከለዉ ንኣገልግሎት ክወፍሩ ከለዉ እዮም ፀይሞም። እግዚኣብሔር ፍቓድ ክህብ፣ እግዚኣብሔር መሪሕነት ክህብ፣ እግዚኣብሔር ናይ ወንጌል ትብዓት ክህብ እዮም ድፀሙ ነይሮም። እዚ ሕጂ እንታይ ኢና ንብሎ ናይ ኣገልግሎት? እታ ናይ ነነወ ፆም ግና ናይ ብምሉኡ ናይቲ ህዝቢ ናይ ሕብረት ፆም ካብ ቤት ንጉስ ክሳዕቲ ተራ ተቐማጢ ናይቲ ሃገር ብሕብረት ዝፀምዎ ፆም እዩ። ስለዚ ፍልል እዩ ኣነ እቲ ናይ ኣገልግሎት እዩ ዝብሎ እቲ ከዓ ናይ ሙሉእ ሃገር ፆም እዩ። ደስ ዝብለኒ ኣብቲ ናይ ነነዌ እንታይ ይመስለካ? መቸም እግዚኣብሔር ንብርታዓና ኣይኮነን ዝጥቀመሉ ወይ ንብርታዓና ጥራይ ኣይኮነን እግዚኣብሔር ናብ ረብሑኡ ዘውዕሎ፣ ንድኻምና እውን ናብ ረብሑኡ የውዕሎ እዩ። ኣብዚ ሕብረት እዚ ዘለና ብናይ ድኻም መንፈስ ዝተተሓዝና እንተ ደኣ ህሊና እግዚኣብሔር ካብቲ ድኻምና ካብ በላዓይ ብልዒ የውፅእ እዩ። ክብሪ ንስሙ ይኹን። ስለዚ ካብ ድኻምና ንምድሓን ዝኸውን ሓይሊ ከውፅእ ስለ ዝኽእል ኣብዚ ናይ ነነዌ ፆም ካብ ድኻም ነቢ ዮናስ እግዚኣብሔር ሓይሊ ከውፅእ ከሎ ኢና ንሪኦ። ምክንያቱ ነቢ ዮናስ እንታይ እዩ ነይሩ ተዳ ኢልካ ንናዓይ ብዛዕባ እግዚኣብሔር ኣፍልጦ ዘይነበሮ ሰብ እዩ። ኣገልጋሊ እዩ እኮ ኣምላኽ ዝልእኹ ኣገልጋሊ እዩ፣ ግን ዋጋ ኸፊሉ ናብ ተርሴስ ካሃድም ካብ እግዚኣብሔር ክሕባእ ምሕሳቡ ዕብየት እግዚኣብሔር ማዕርኽ እንደይ እዩ ዘይተረድኦ ነይሩ። እግዚኣብሔር ብሓቂ ኣብ ተርሴስ ዘየለ ኮይኑ ድስምዖ እንተ ደኣ ነይሩ ሕጂ ከምዚ ገይሩ ንእግዚኣብሔር ዝርድኦ ኣገልጋሊ ስለ ዝበዝሐ ኣብዚ ሰዓት እዚ ኩላትና ኣገልገልቲ ብዚ ሰዓት እዚ ካባይ ጀሚርካ ኩላትና ናብ ተርሴስ ክንሃድም ኣብ መርከብ ተሰቂልና ዋጋ ከፊልና ዘለና ኢና። እኳ ደኣ ኣብ መርከብ ኣብ ላዕሊ ምስቲ ህዝቢ ምስቲ ተሳፋሪ ከይከውን ሲ ኣብቲ ዝተሓተ ደረጃ ናይታ መርከብ ደቂስና ኣለና። ኣብቲ ዝተሓተ እቲ ህዝቢ ብላዕሊ እቲ ኣገልጋሊ ከዓ ኣብቲ ዝተሓተ ክፋል ኣብቲ ናይ ሲኦል ደረጃ ኣብቲ ናይ ፀልማት ህይወት ወሪዱሉ። ሕጂ ቤተክርስትያን ነቲ ናይ ነነዌ ፆም ኣቐዲማ ምስ ረዓ እንታይ እየ ዝብላነ ሓደ እቶም ኣገልገልቲ ካብ ናይ ዮናስ መንፈስ ክወፁ
كبر جزار اسم كم مدلاي حراق وقت وحده زي أبيهر ملأخ كي أبيه كاب زي أبيهر كي حدم نزي أبيهر زي كونسين نجزار اسم مقلقال كحاتكم مغنياتو يوناس حساو نيب خيب بهالي خاب زي أبيهر زي حدم زلو كبر جزار اسري بزعبا مدحانة ومزبعي تجنقا أربعة ما قلت أدل تواهيبو مالو بدحري وخي قمت أولي يوم قايت زينا مو هاجر من الوقت قمت عليها ختمة من اتخذت أفيه أنها تبهلك السخة حساو غي تبهلك بك زي أبيهر كتهدم إزو خمزي يخيب لخا إزي كستي يخيب لخا سخا بك زي أبيهر كتهدم مفتان إزو منفس إزي كدم كعرن لو إلا إذا حسبت كويني سمعني كالعيكا أتم ناين نوى بنا هزب بنا يوناس سفكت لبوم مستوقع أتم أحزاب يمكو كان إسرائيل حبر زتفلي قائم. قلنا زي أبيهر دلّا يخجبر زقل أملاخي. أتسرح نسرح إنه من تايز غير كخبلو أي كلني. سلزنا أحزاب ونمرحان سلزنا اليوم. يوناس من السابق أنت عايز بتصحف. نانا ودم ما بجزي أبيهر أماني إزبل جزي أبيهر مسجد. نانا ودم ما بجزي أبيهر أماني. أجي كان مي تعبس أم مسرعسي. أقدم أتهزبي. بحبرت بجزي أبيهر كأمن بحبرت يا زلمة الله بجزي أبيهر كأمن مو رؤسه كوارد إذا سلست معلتي نايم النقطح معلتاتي قل مس أمر بعامتها وحدا عابنا غير كتقبرت راخونك قد من لما ما تكد ليك أي سلزي إذا ناين نويت أم نافت عابت أم مس سجار عبي مالت واقاز حتتي أربعة معلتي أبزر بعام عالت محلال كهولي يخيل خوون مقرأس كهولي يخيل خوون تتصم أفتتصم سب كدكم يخيل خوون أبزر سلسة ما عالت قل مسك زي أبير بأمنت كمنا نو أنت لقى حبرة غيرنا أتي تصم أربعة مسناي كرسوس يسوس تصمن مسناي كرسوس يسوس حمامات النبلو نايمة كراسعات مس كرسوس كينا شعوب كم تكرسوس كاب كتما وطي أبرخ استسقال نحنا هون كم باولوس هوري أزولو بأمنت مسو خاف كثما وطينا بأمنت كأمسو أمسكال كنسكال حايد ذهبنا كوينو يسمع النمو أتفل الليقر أتنا يحاقر ملو نحبرت ننفس وكف زملكة تصوم يسنين نوي أتنا ناي نبياتن ناي هواريتن قل ناي أقل قلوت تصومي قل زي تقبلوه تقا أتم أقل قلت استقبلوه بصوم استقبلوه تقامو نتي نتم نفس وقف زغل قلوة محبر كأ بغيتانا يسوس كرسوس معباي زمتقلو كويني سمعني زربات زياد زيحة كان بيات مثلاني ديكون حاوين ديكوني إجابير مسجن إجابير مسجن بدس دبل أقرالت بدس دبل منفس قليت كايو اتي دبل كايو زيني حبرت سامي دبل كايو برقت كابتن قوس كان من ورنك سنتو عاد هي وريدو كسبتهم هتساونتي كسب انساساتهم ن نصحة ن نخملس تدي عبلو عسيهم نبرة تفعت دلمنو دتمرسو كم خا نحبرة صوم كجبر النامو بحبرة كوين خا نتي أب عدنان عتابة كريستيان نزلوا رخص منفس تتعين دلوا كوي تجبرة كإلا إجزاهير الله كل سفاري ولنا ديكون فاني الحوي أبزار ستمولو تليكا نيش أدر كبا كامو قلا كاب هزب دمت حسوها تعلو كهوكم نامزازم ميتا كن كيد إشي كل قلي سوي ديكون تصفي حوي إن حنطغال الله كاب تنبيت إرمياس مراف خمسان حدن فورش بش زلقان بمو مشي عطا دلوا حسابكم كم زي بالتنبيه ترمياس مراف 50 حدن فدي شدشت انا حنا افد على لهم كم تزي جبرتو خا تغصع على لهم بسرعه مسا اخي تفوس كبابيلون هدم نفس وكف دما نفسه يدحن يبل جابير سلقانو خبرن استمسغنن يكون ابزق على زي ارمياس بلا زلو كبابيلون دحاد ملو جزيه خمزة أخلاقه إسرائيل أو يعني الزارة بمدلو بابلون على مسألة نلبات مسنين نوية أساسيرنا زحج النبر الله زلنا علم نعين نعخاتم تخون على ما يكونت
ካብዚ ዓለም እዚኣ ሃዲምና ግን ናብቲ ናይ ኣምላኽ ዓለም ኣብቲ መንፈሳዊ ዓለም ኣብቲ እግዚኣብሄርን ኣብቲ ቶም ቅዱሳን መላእኽቲ ዘለዎን ህላዊ ክንኣቱ ናብዚ ካብዚ ቦታ እዚ ክንሃድም እዩ ሕጂ ምስታ ናይ ነነዌ ምዝ ሕጂ ናይ ቤተ ክርስትያን እናንፀሞ ዘለና ብስርዓት ንድሕር ከነተኣሳስሮ ኮይንና ዲያቆን ሓወይ ገሊፅ ወይ ግን እቲ ናይ ነነዌ ፆም ሃገራዊ ፆም እዩ ነይሩ ካልኣይ ናይ ኣህዛብ ፆም ተባሂሉ እዩ ዝፅዋዕ ህዛብ እዮም ነይሮም ማለት ዘይኣመንቲ እንታይ ድባሃል እዮም ነይሮም ብምለጣት ሃገር ካብውን ናይ ንስሓ ፀሎት ናይ ፆም ናይ ንስሓ ናይ ምህዳም ናይ ምምላጥ እያ ኔራታ ፆም ናይ ነነዌ ካልኦት ኣብ መፅሓፍ ቅዱስ ብዙሓት ብምክንያት ዝተፀሙ ፆማት ኣለው ናይ ሰለስተ መዓልቲ ፅዋማት ኣለው ከም በዓል ናይ ኣስቴር ፆም እውን ኣሎ ናይ ሶሙን ፆም ኣሎ ናይ ሓንቲ መዓልቲ እውን እስራኤላውያን ኣብ መሳፍንቲ ምዕራፍ 20 ፍቅዲ 26 ፀምዎ ፆም ኣሎ ከምኡ ውን ጎይታ ናይ የሱስ ክርስቶስ ናይ 40 መዓልቲ ፀምዎ ፆም 40 ንብሎ ናይ 21 መዓልቲ እውን ኣሎ ዳንኤል ዝፀምዎ ፆም ሕጂ እቲ ኣፅዋማት ኣብ መፅሓፍ ቅዱስ ዘሎ ፅዋማት ናይ ነቢያት ኹን ናይ ሃዋርያት ኹን ኣብቲ ግዜኡን ንዘድልየሉ ምክንያት ናይ ሃዋርያት ናይ ኣገልግሎት ናይ ነቢያትን ከምኡ ናይ ዝተፈላለየ ኣቦታት ቤተክርስትያን ዘለዉ ዝፀምዎ በብምክንያት ዝተፀመ ፆም እዩ ናይ ነነዌ ፍሉይ ዝገብሮ ግን ሃገራዊ ፆም ስለዝነበረ ብዓብዩ ድማ ጠቕልል ከብላታ ሓሳበ ሲ ካብዛ ናይ ነነዌ ፆም ንምሃራስ እንታይ እያ ኮይና ትስማዓኒ ኣነ ቀዳማይ ቀዳማይ ምሕረት እግዚኣብሄር እዩ ቀዳማይስ ምሕረት እግዚኣብሄር እግዚኣብሄር ማዕረ ክንደይ መሓር ምዃኑ ሲ ዮናስ ከየተረፈ ፈሊጡ እዩ ምክንያቱ ኪድ ስበኽ ምስ በሎስ ዮናስ ካብ ንነነዌን ተርሴስ ካሃድም ዘምረፆ ምክንያት እግዚኣብሄር መሓር ስለዝኾነ ነነዌ ክትዓኖ ያተኢለስ እግዚኣብሄር ክምሕሮም እዩ ስለዚ ኣነ ስብከተይ ሓሳቡ ክበሃል እዩ ክብሪ ገዛ ርእሱ ስለዝደለየ እዩ ዮናስ ነቲ ስብከት ከይሰብኽ ክሕባ ዝመረፀ ሕጂ ካብዚ እንታይ ኢና ክንምሃር ንኽእል ንሕና ክብሪ ገዛ ርእስና ደሊና ነቲ ሓቂ ወንጌል ባዕፂፅናዮ ንኸይድ ውሕዳት ሰባት ኣይኮነ ከይንፅረፍ ከይንበሃል ከይንባረር ክብሪ ገዛ ርእስና ስለዘለና ስለዚ ትዘገርም ግን ዮናስ ካ ምሕረት እግዚኣብሄር ማዕርክ ንደይ መሓር ምዃኑስ ተረዲእዎ ነይሩ ብቅድሙ እቲ ካልኣይ ንሪኦ እግዚኣብሄር ብኩነታት ከም ዝቐርፀካ እዩ ዮናስ እንተርሴስ ዋላ እኳ እንተሃደመ ካብ ዮናስ ዝፈጥን ካብታ መርከብ ዝፈጥን እግዚኣብሄር ዓሳ መልኣኹ እዩ ካብዚ እዚ እግዚኣብሄር ዮናስ እውን ንባዕሉ ካብ ምሕረት እግዚኣብሄር ካብታ ገረብ ካብታ ኮሪ ምሽ ኮሪስ ዳስ ሰሪሒ እዩ ኣብቲ ግዳም ወፅኡ ዳስ ሰሪሒ እዩ በይኑ ኮሪ ዮናስ ከይኣኽሎ ናብ ተርሴስ ሃዲም እግዚኣብሄር ዓሳ ኣዚዝሉ ከይኣኽሎ እሱ ከይኣኽሎ ኮሪ ከዓ ብነነዌ ዝኣክል ሞ በታ ገረብ ከዓ ኮሪ ሕጂ ማዕረክ እንደይ እግዚኣብሄር መሓር ምዃኑስ በታ ገረብ ገይሩ ምሂርዎ እዚ ምሕረት እግዚኣብሄር ኣብ ቀረባ ምዃኑ እግዚኣብሄር ኢድ እግዚኣብሄር ስን ምድሓን ሓፃር ኣይኮነትን እዩ ኣብ መንጎናን ኣብ መንጎ እግዚኣብሄርን ኮይኑ ፆምናን ፀሎትናን ከይስማዕ ምድርና ከይትፍወስ ሕብረተሰብና ከይፍወስ ቤተክርስትያንና ከይትፍወስ ዝኽልክለና ዘሎ ግን ኣብ መንጎናን ኣብ መንጎ እግዚኣብሄርን ዘሎ ደመና ሓጢኣት ናይ እምበር እግዚኣብሄርን ምድሓን ኢዱ ሓፃር ስለዝኾነት ኣይኮነትን ሓሳበይ ከጠቃልም ምሕረት እግዚኣብሄር ንዮናስ ዝቀረፆ ቅርፂ እግዚኣብሄር ብነገራትን ብኩነታትን ከም ዝቀርፀና እግዚኣብሄር ንዕላምኡ እንድሕር ድኣ ሓሲቡ በቲ ንሱ ዝሓሰቦ ኣጀንዳ ካብ መርከብ ናይ ተርሴስ ዓሳ ናይ ተርሴስ ክልእኽ እግዚኣብሄር ቀሊልዎ ስለዚ ንዮናስ ናብ እታ መርከብ ኣይኮነትን መሊሳት ናብ ነነዊ ዓሳ እዩ መሊስዎ እግዚኣብሄር ብነገራት ይቐርፂ ንዓላን ኣገልግልቲ ድማ ክቐርፀና ፅቡቅ ሰራሕ ክኢላ ፀራቢ ስለዝኾነ ንኣገልግሎት ዝኾኑ ሰባት ክቐርፅ ንኣገልግሎት ዝኾኑ ፀረብቲ ኣገልገልቲ ክፀርብ እግዚኣብሄር ቅዱስ ፍቓድ ይኹን እዚ ላሓሳበይ የጠቃልል ኣሜን ዲያቆን ሃወይ እግዚኣብሄር ይባረኽካ ናይ ባሓቂ ካብ መርከብ ዮናስ ድፈጥን ዓሳ ሰዲዱ ምስ በልካ ሲ ናይ ዘማራይ ዳዊት ምዕራፍ 19 ፍቅዲ ሓደ ዘሎ ሰማያት ክብሪ ኣምላኽ የዘንቱ ጠፈር ከዓ ግብሪ ኣእዳው የውር ድብል ሃይለ ቃላ ዘኪርካኒ ኣብዚ ፍልይ ድብል ንሪኦ ሲ እቲ ነቢቲ ናይ ኣምላኽ ሰብ ድበሃል እቲ ምስ ኣምላኽ ተዘራሪቡ ምሕረት ክሰብኽ እተኣዘዘ ካብቲ ስርሑ ካብቲ እዩ ከም ሓደ ንኣብነት ሓደ ሲኢኦ ኮይኑ ሓደ ካምፓኒ ከመሓድር ዝተኣዘዘሉ ስራሕ እሱ ከዓ ከም ነቢ ኮይኑ ድኽፈለሉ ወይ ከዓ ድፅዋዓሉ ስልጣን ካብኡ ካሃድን ከይሰርሕ ንሪኦ
ሰማያትን እቲ ባሕርን ግን ወላ እቲ እንስሳ ኣብቲ ባሕሪ ደሎ ቲ ማዕቁባር ዘሎ እንስሳ ግን እግዚኣብሔር ኣምላኽ ከኽብር እቲ ንፈጣሪኡ ክግዛእ ርኢናዮ ማለት እዩ። ብጣዕሚ ድንቂ ዝኾነ ነገር እዩ። ኣነ ንስኹምን ከመገልገልቲ ኩሎም ሰማዕትና ከዓ ከም ናይ እግዚኣብሔር ኣምላኽ ባሩት ክንርድኦ ዘለና ካብቲ እግዚኣብሔር ኣምላኽና ድመደበልና ነገራት ክነሓፈር ኣዝዩ ንዶፍ ዘደይ ካብኡ ኮነ ምልጥ ኣይንኽእልኒ ኢና። ኣብ 139 መዝሙር ዳዊት ትማል ከም ነራና ካባኻስ ናበይ ክኸይደ ኣብ ኩሉ ለኻ ኢልዎ ዘመራይ ዳዊት ካብኡ ሲ ሰማይ እንተኸድኩ ወላ ማዓሙቕ እንተወረድኩ ስኻብ ኩሉ ለኻ ካባኻስ በይን ክሕባእ ብርግፅ ካብ እግዚኣብሔር ኣምላኽ ክንሕባእ ኣይንኽእልኒ ኢና። ሓንቲ ደስ ዝብል ሓደ ግዜ ሓደ ሓው ኣብዚ ኤውሮፓ ካብ ዘለዉ ዲያቆናት ዝፀሓፋ ፅሑፍቲ ነይራ ናብ ቤተ ኣምላኽ ሲ ተፀርካ ዘይመፀኻስ በዓልኻ መፀያ ምፃ ድብል ፅሑፍ ፅሒፉ ተገዲድካ ሓደ መዓልቲ ክትመፀ ኢኻ ልካ ከምዚ ናየናስ ተገዲዱ ብዓሳ ተተሓይዙ ድኸደ ሬሳኻ ኮንካ ንፍትሓት ተባሂልካ ነታ ቤተ ኣምላኽ ክትኣትዋ ኢኻ እሱ ከይመፀ ግን ቤተ ኣምላኽ ሕጂ እተዋ ድብል ፅሑፍ ፅሒፉ ነይሩ ሞ ንሕና ድማ ነዚ ነገር እዚ እንዳስተንተና ነዚ ናይ ነብየናስ እቲ እግዚኣብሄር ኣምላኽና ድብለና ዘሎ ድምፂ ክንሰምዕ ካብ እምቢታ ካብ ናይ ኣገልግሎት ካብቲ ነቲ ምስቲ ውፁዕ ምትካል ንስለ እቲ ውፁዕ ጠጠው ምባል ንስለ እቲ ተበዲሉ ዘሎ ምዝራብ ስቕ ክንብል ከም ደይብልና ንስለ ወንጌል ንስለ ክርስቶስ ወንጌል ከይንሰብኽ ኣገልገልቲ ተባሂልና ኣገልገልቲ ኣምላኽ ተባሂልና ወንጌል ኣምላኽ ከይንሰብኽ ከይንፅረፍ ከይንናዓቕ ወይ ድማ ከይንንፅል ርዒድና ተሓቢእና ዘለና ወይ ከዓ ኣስቂጥና ተዓዘብቲ ኮይና ዘለና ብዙሓት ኢና። ስለዚ ካብዚ መንፈስ ዝሃዲምና ካብቲ ድቃስ እዚ ካብቲ ከምቲ ተስፋይ ሓወልካ ፅናሕካሲ እቲ ኣገልጋሊ በጢ ሉፍቲ ታሕቲ እቶም ህዛብ ከዓ ወጭወጭ ብሉፍቲ ላዕሊ ከምኡ ካብ ምዃን የጋላግለና። እግዚኣብሔር ኣምላኽ መስገን ደስ ዝብል ኣገላለፅ ጌርኩም ገሊፅኩሞ ያቆና ሰብሕተይ ኣምላኽ እግዚኣብሔር ኣምላኽ ኣገልግሎትኩም ይባርኽ። ካብ ህዝቢ ድመፀና ሕቶ ክልተ ኣለዋ ዳኒኤል እዚ ታሪክ እዚስ ናይ ኦልድ ተስም ናይ ቡሉይ እዩ። ሶ እቶም ኣይሁዳውያን ኮተሊኽን ኣሌክሳንድሪያ ኦርቶዶክስ ቤተክርስትያንን ነዚ ነገር እዚ ይስዕቦ ድን ዝብል ፅሑፍ ፅሒፉ ኣሎ ከም ትረዳእኒ እዚኣ ሓንቲ ሕቶ ኣላ ልድያ ሃፍትና ከዓ መፅሓፍ ቅዱስ ካብ እንረኽቦም ናይ ትንቢታት መፅሓፍቲ ትንቢት ዮናስ ድፈልያ ብምንታይ ይፍለ ድብል ይፈልዮ ድዩ ብምንታይ ይፍለ ድብል ሕቶ ዘን ክልተ ሕቶ ነንእሸይ ነናይ ሰለሰ ጌርኩም ምልስ ምልስ ተተብሉልና ዲያቆን ፋኑኤል ክጅምር። እሺ እታ ናይ ዳንኤል ሓውና ሲ ኣብ ናይ ኣየናዩት ናይ ኦልድ ተስታመንት ናይ ኦልድ ተስታመንት ፆም ድዩ እቲ ፆም እወ እቲ ኣፅዑ ፆም ሲ ነነዌ ኣብ ብሉይ ድፀምዎ ፆም እዩ እሞ እታ ናይ ሓድሽ ክዳን ቤተክርስትያን ወይ ከዓ ናብዚ ደሎ ኣብ ሕጂ ደሎ ኣብ ቤተክርስትያናት ብኸመይ ይርእዮ ድብል ማለት እዩ። ብቐንዱ ትማሊ ተመሊሱ ነይሩ እዩ ግን እሸይ ጥራይ ሕልፍ ክትብሎ እሺ ተዓቕመይ ምናልባት ተመሊሱ ከምኡ ላዕሊ መስን ዓቕመይ ዝፈቅዶ ይኮነን ግን እቲ ናይ ነነዌ ፆም ኣብ ናይ ቤተክርስትያን ናይ ኣብቅሮ እንታኒ ከም ናይ ሰለስተ መዓልቲ ኩለን ከም ዝፅወም እቲ እንታይ ድበሃል ዝፆመየ ነዛ ምልክት ናይቲ ናይ ምሕረት እግዚኣብሄር ምድላይ ታቦሪት ዝነበረ ሙሴ ድፀሞ ንኣርባዕ መዓልቲ ጎይታ ናይ የሱስ ክርስቶስ ክንፀሞ ርኢናዮ ከምኡ ንኤልያስ ኣርባዕ መዓልቲ ፀይሙ ጎይታ ናይ የሱስ ክርስቶስ ከምዚ ቃል ኣምላኽ ዝብሎ እውን ማዕሉ ማቴዎስ ወንጌል ሓሙሽተ እንታይ እዩ ዘሎ ኣነ ንትንቢተ ነቢያት ክፅመር ክሰርማ ይመፃሕ ኢሉ ስለዚ ፀሙ ነነዌ ድማ ሓደ ካብቲ ናይ ነቢያት ፆም ወይ ድማ ናይ ህዝቢ ነነዌ ፆም ስለዝኾነ ኣብ ቅዱስ ቤተክርስትያን ሓደ ካብቶም ኣኽቢርካ ዝረአ ፆም እዩ። ነዚ ካብ ቤተክርስትያንና ዓመት መፀ ንናይ ሰለስተ መዓልቲ ፆም ተካይዶ ማለት እዩ። ስለዚ ከም ስርዓት ትኹን
ከምናይ ትውፊትና ቤተ ክርስቲያን ንፀናሒ ሕጂ እውን ዘሎ እዩ ክብል ደሊ ዲያቆን ተስፋሓ ወይ ነታ ካልአይቲ ኣይ ቲንክ ዳንኤል ምስኣ ሓቲትዋ ፀንሐ ህዝቢ ነነዌ ኣህዛብ እዮም ነይሮም ወይ ከዓ ካብቶም ዲ ኣመንቲ ተባሂሎም ዝፅውዑ እዮም ነይሮም ብኸመይ ጸሎቶም ክሰምዕ ክኢሉ እግዚኣብሔር ኣምላኽሲ ንጸሎቶም ብኸመይ መሊሱ ድብል መልሲ ሕቶ ምስኣ ኣስዕብ ኣቢሉ ሓቲቱ ፀኒሑ ንዓ ክትምልሰልና ተስፋሓ ወይ እሺ ንኣምላኽ ምስጋና ይኹንና እንታይ እዩ እወ እቲ ናይ ነነዌ ህዝቢ ንኣምላኽ ዘይፈልጥ ኣህዛብ እዮም ነይሮም ማለት ጣዕቱኛታት እዮም ነይሮም ስለዝኾነት ካብቶም ኣምላኽ ዝፈልጡ ናይ እብራውያን ዓሌት ወይ እስራኤላውያን ዝኾነ ዮናሲ ናብ ነነዌ ተላኢኹ ብመንፅር ቃል ኣምላኽ እንታይ ኢና ክንብል ሆሴእ ምዕራፍ 2 ፍቕዲ 23 ተመስጊቡ ኣሎ ከምኡውን ቅዱስ ጳውሎስ ክደግሞ ከሎ ነዚ እንታይ ኢሉ ኣብ ሮሜ ምዕራፍ 9 ካብ 25 ክሳብ 26 ከምቲ ኣብ ሆሴእ ዝበሎ ኢሉ ነቲ ህዝበይ ዘይኮነ ንዕኡ ህዝበይ ክብሎ እየ ነታ ዘይፍቕርተይ እውን ፍቕርቲ ክብላ እየ ኣብታ ንስኻትኩምሲ ህዝበይ ኣይኮንኩምን እተባህለሎም ስፍራ ድማ ኣብኣ ደቂ ህያው ኣምላኽ ከም ዝበሃሉ ክኸውን እዩ ዝብል ፅሑፍ ኣሎ እዚ ቅዱስ ጳውሎስ ነታ ናይ ሮሜ ማሕበር ክልእ ከላ ከሎ ብዛዕባ ምድሓን ኣህዛብ ኣዋጋ ዓዳጋ ዝእቱ ካብ ወገን ኣይሁድ ዝኾኑ ክርስትያን ስለ ዝነበሩ ነቲ ኣህዛብ ከመይ ገይሮም ምሳና ተኻፈልቲ ፀጋ ይኾኑ በቲ ናይ ሙሴ ሕጊ ዘይተማእዘዙ ዝብል ናይ ግዝረት ዝወደቐ ትምክሕቲ ስለ ዝነበሮም ቅዱስ ጳውሎስ ከመይ ገይሩ እግዚኣብሄር ንኣህዛብ ንምድሓን ከም ዝፀውዖም ክዛረብ ከሎ ካብ ናይ ሆሴእ ትንቢት ኣምፂ እዩ ሓደ ዝተጠቀመሉ ቃል እተደኣ ኮይኑ ነቲ ህዝበይ ዘይኮነ ንዕኡ ህዝበይ ክብሎ እየ ስለምንታይ እዩ እግዚኣብሄር ስለ ዝፈተዎ እቲ ኩሉ ዝኽእል ኣብ ልዕሊ ኩሉ ስልጣን ዘለዎ ኣምላኽ ነቶም ህዝቡ ዘይኮኑ ግና ከዓ ፍጡራቱ ዝኾኑ ነነዌ እግዚኣብሄር ጎይታ እውን እንታይ ኢሉ ኣምላኽ ንሓጣኣንን ንፃጥቃንን ፀሓይ የብርቕ ዝናብ ከዓ የዝንብ ነቶም ሓጣኣን ማለት ነቶም ፍጡራቱ ዝኾኑ ግን ከዓ ምስ ሕብረት ዘይብሎ እግዚኣብሄር ብዘሎ ምንባይ ይናብ የብ ስለዚ ነነዌ እቶም ኣብ ሓጢኣት ዝነበሩ ክብሪ ኣምላኽ እቲ ዝተፈጠርዎ ምፍጣር ብኣምላኽ ዘይተረድኦም ኣህዛብ ኣርኣነ ካብ እስራኤል ሰምሑሽ እየ ዝብል ኣይተሓዘለይ ካብ እስራኤል እሶም ሕሹ ኣነ ሕጉስ እየ ዝብል እሶም ክድሕኑ ክርኢ ከለኹ ንምንታይ ተደ ኢልካኒ እስራኤል በኽሪ ውሉደይ ዝተባሃሉ እዮም ናይ መጀመርያ ብናይ ኣብርሃም ኪዳን ህዝቢ ኣምላኽ ዝኾኑ እዮም ግን ከም ፍቓድ ኣምላኽ ከዓ ዘይተመላለሱ ንእግዚኣብሄር ላሕ ዘበልዎ እዮም ነነዌ ግን ነቲ ዝፈጠሮም ኣምላኽ ይፈልጥዎ ኣይነበሩን እግዚኣብሄር ግን ስለ ዝፈልጦም ንምድሓን ደልይዎም ነቶም ዘይህዝቡ ህዝበይ ክብሎም እግዚኣብሄር ፈትዩ ነቶም ዘይፍቁራቱ ፍቁራተይ ክብሎም እግዚኣብሄር ፈትዩ ኣብቲ ንስኻትኩምሲ ህዝበይ ኣይኮንኩምን ተባሂሎም ዝተፀውዕሉ ስፍሮኦም ማለት ኣብ ነነወ ኣብኡ ከይዱ ደቂ ህያው ኣምላኽ ከም ዝበሃሉ ክኸውን እግዚኣብሄር ብነቢይ ዮናስ ገይሩ እዩ ስለዚ እወ ህዝቢ ኣምላኽ ኣይኮኑን ግን ፍጥረት ኣምላኽ እዮም ኣምላኽ ከዓ ንፍጥራቱ ኣይርስዕን ምስ እስራኤል ኪዳን ኣለዎ ኣብ ናይ እስራኤል ኪዳን ኣትዮምን እኮ
ብዙሓት ካብ ናይ ኣህዛብ ወገን ምድሓን ንረኽቡ ነይሮም እዮም ንኣብነት ዝፍወሱ እውን ነይሮም እዮም ኣብ እስራኤል መፂኦም ፈውሲ ዝረኽቡ ነይሮም እዮም ኣህዛብ እኒኦም ዳ ግን ኣምላኽ ንፍጡራቱ ንምድሓን ዝኸውን ፃውዒት ስለ ዘለዎ ምስቲኦም ኪዳን ኣለዎ ምስ እስራኤል ነቶም ካልኦት ፍጥራቱ ከዓ ናይ ምድሓን ስራሕ ስለ ዘለዎ ብከምዚ እዩ ነቶም ህዝቡ ዘይኮኑ ኪዳን ከዓ ዘይተቐበሉ እግዚኣብሔር ነቶም ፍትዋቱ ዘይኮኑ ናይ ኣብርሃም መሰል ከዓ ዘይብሎም እቲ ዓብ ዝኾነ ኣምላኽ ብከምዚ እዩ ኣድሒንዎምን ንክድሕኑ ከዓ ኣዋጅ ኣውጅሎምን እሳቶም ከዓ ቀረባ ዝኾነ ልቢ ዘፍልጦም ዳ እዮም ዝደልዩ ነይሮም እምበር ናየና ስኳ ሓንቲ ስብከት እያ ነይራ እዛ ከተማ እዚኣ ኣብ 4 መዓልቲ ድሕሪኡ ክትግምጠል እያ እዚኣ እያ ነይራ እታ መልእኽቲ እሶም ብቕፅበት ካብ ንጉስ ክሳዕቲ ተራ ሰብ ከም ዝበልክዋ ዓንተ ወይ እንስሳታት ከይተረፉ ንምውፃምን ንእግዚኣብሔር ንምርካብን ውሳኔ ወሲኖም ኣይሐጉስን ናይ እስራኤል ግን ካብ ንጉስ ሳኦል ጀሚሮም ክሳዕቲ ተራ ህዝቢ ኣብ ቅድሚ እግዚኣብሔር ዓልዮም እዮም ሕጂ ልቦም ንርአዮም ንኣምላኽ ዘይፈልጥዎ ከለዉ ሲ ግን ኣምላኽ ዝብል ድምፂ እንተደኣ ሰሚዖም ብውሕድ ደቃይቕ ናብ እግዚኣብሔር ልቦም ክመልሱ ዝኽእሉ ዓይነት ህዝቢ እዮም ነይሮም እሞ ስለዚ እግዚኣብሔር ነቶም ዘይህዝቡ ህዝበይ ክብል ነቶም ዘይፍትዋቱ ከዓ ፍትዋተይ ክብል ኣብቲ ናይ ኣምላኽ ሰባት ኣይኮንኩምን ተባሂሎም ዝተሰመዩሉ ሃገሮም ስፍሮም ኣብኡ መፂእ ከዓ ድሕሪ ደጊም ህዝበይኹም ክብል ስልጣን ኣለዎ እሞ በዚ እዩ እቲ ምድሓን ኣምላኽ ኣብ ልዕሊኦም ተፈፂሙ ዕጊበዮ እንተኮይነ ናሓታት ዲያቆን ሓወ እዋ ነቲ ዳሓታት ይኮነና ዓና እውን ኣኺሉ እቲ ምዕጋብ ዲያቆን ሓወ እግዚኣብሔር ኣምላኽ መስገን ብርግፅ ናቶም ምምላስ ብዘደንቂ ወላፍቲ መጀመርያ ነቢየናስ ክዛረቦም ከሎ ተርኢና መንነቱ ነቲ ሰማይ ነቲ ባሕርን ንቁፅን ድፈጠረ ኣምላኽ ንዑየ ድፈርሕ ምስ በሎም እሶም ብኸመይ ደኣ መሰለ ራዕዲ ርዒሎም ብኡ እውን ብኸመይ ደኣ መሰለ ፀሎት ንእግዚኣብሔር ኣምላኽ ኮንታክት ክገብሮ ክኢሎም ደዕዝበና እዩ እቲ ብጣዕሚ ፅቡቅ ዝኾነ ነገር ካብቲ ዝገለፅካዮ ማለት እዩ ንእግረ መንገዲካ ናይ ሰናይት ሓፍትና ናይ ሊድያ ሃፍትና መፂ ፀንሐ ሕቶ ቁርብተይ እንፍታ ኣቢልካ ፅንሕካ ኣነ ብኣ ክዛረበ ሞ ክምልሰ ትንቢት ዮናስ መፅሓፍ ዮናስ ካብ ካልኦት ትንቢታት ትፍለ ድያ ብኸመይ ትፍለ ድብል ኣርእሲ ማለት እዩ እወ ትፍለ እያ እቲ መፍለያ ምክንያት ከዓ እቲ ኣርእስታ ድሕነት ናይ ፅርኣውያን ወይ ከዓ ናይቶም ብእግዚኣብሔር ኣምላኽ ደ ኣምኑ ካልኦት ትንቢታት ተርእናዮ ምናልባሽ እቶም ካልኦት ብእግዚኣብሔር ኣምላኽ ደ ኣምኑ ተጠቂሶም ንረኽቦም ኢና ኣብቲ ተጠቂሶም ንረኸብናሉ ግን ንጥፍኣቶም ወይ ከዓ ንማፅዕት እምበር ንምሕረት ክኾነሎም ወይ ከዓ እግዚኣብሔር ኣምላኽ ንዖም ኢሉ ምሕረት ኣዚዙ ብዛዕባ ናቶም ሂስር ተፃሒፉ ኣይንረክብን ኢና እዛ መፅሓፍ እዚኣ ግን እታ ነነዌ እትበሃል ሃገር ኣብ ሶርያ እትርከብ ዝነበረት ማለት እዩ ንዓኣ ንድሕነት ነቶም ህዝቢ እግዚኣብሄር ነቶም ንህዝቢ እግዚኣብሄር ዝበሃሉ ተፀዊዖም ነበሩ እስራኤል ገዚኦም ድነበሩ ሃገር ንድሕነት ክዕድሞም ክገብረሎም ከሎ ጎይታ ንርኢ ማለት እዩ ኣብኡ በዚ መንዘኒ ክንሪኦ ከለና እታ እንኮ ንድሕነት ካልኦት ህዝቢ ካብ እስራኤል ወፃኢ ዝተፃሓፈት መፅሓፍ ኮይና ንረኽባ ማለት እዩ ከም እግዚኣብሔር ኣምላኽ ፍቓድ ኣብቲ ፅባሕ ደሎ ሕቶታት ትቕፅል ኸውን ንምንታይ ካብዚ ኩሎም ኣህዛብሲ ዝሓለፉ ንምንታይ ንህዝቢ ነነዌ ክጥቀመሎም ፈትዩ እግዚኣብሔር ኣምላኽ ንካልኦት ብዙሕ ኣይጠቐሰን ብርግፅ ብውልቂ ንባዕላ ናይ ሮኣብ እንድሕር ታሪክ ዘኪርና ካብ ከመይ ደመሰለ መዓት ከመይ ኢላ ከም ድዳሓነት እሳ እውን ካብ ወገን ኣህዛብ እያ ነራ ዝተፈላለዩ ውልቀ ሰባት ከነምፅእ ንኽእል ኢና ብኡኩብ ግን እግዚኣብሔር ኣምላኽ ብነቢይ ገይሩ ከምዚ ገይሩ ከድሕኖም ኣይተዓዘብናን ማለት እዩ ንምንታይ እዩ ንህዝቢ ነነዌ ክሰርሓሎም ፈትዩ ክንሓትት ክንፍትኒና ከም እግዚኣብሔር ኣምላኽ ፍቓድ ማለት እዩ ኣይ ሆፕ ተመሊሱ ክኸውን እቲ ተሓቲቱ ነበረ ንእሽተይ ካልኦት ኣላ እሞ ክሪያ እንንሕቶ ኣይኮነን ምስጋና ይ ቴንክ ዩ ኣይ ቲንክ ንሎም ዓንቲ ነበረና መደብ በዚ ወዲእና ኣለና እግዚኣብሔር ኣምላኽ መስገን እንዲያቁን ተስፋይ ሓወይ
ዲያቆን ፋኒል ሐወይ ካባግረሽ ወደንክልት ይሁን እግዚአብሔር አምላክ አዚዙ ይባርኩም ስላገልግሎትኩም እግዚአብሔር መስገን እግዚአብሔር አምላክ መስገን ደግመ ኩራት ስድራቤት ነዚሎ ማንት መዲምና የነበርና አርሲ በዚህ ወዲናልና ጽባህ ድማ ዲያቆን ገብረ እግዚአብሔርን አቦና ቀሺ ደብረ ካባገረ ይጓንዳን እግዚአብሔር አምላክ ዝፈቀደው መጠን ሒዝናዮም ክንቀርብና ናይ መንግሥቱ ወንጌል ብትብዓት ክንሰብኽ ልብ ደቂ ሰባት ንአምላክን ማርኽ ቃሉ ክንምስክር ሪዩ ጽውዓና ጸለመ ስም ፈሪኽ